سيد العرين منتنا زودنا زود خبرة زمتت بمحلى قال بحر بحر تخللنا واتر برهانة قوشنا في الشفت بالنمرة وحيدة ما قازم تسير وديتهم بشيلو زيت ندل عرس زبنا مرقونا حقنا حاضرة يخلع كم ورقي برهان يزغد ولا يولق بركي زانتان نطف مايات يزنتون الصوم نحنا معبل بحري بمعبل نترقو سود حرقت حريانا يا كل عمرت نقوم الزمنا مع مقبري تدعى لتفرفر عين سننا ما تقوم تبسم حدا وانتك غون حدا غينات حدا لبي غون حدا هرمت حدا عينك غون حدا قحلي حدا مرفي غون حدا فتلي كانت بتايني كانت قلنا حدا يدمنا مكفلنا مرجانا زود حارنت يا مرجانا نزودنا وتروف ياتنا زودنا كاب سبت تبينا كم سأل خدمالي مرو أبو قيدة ما هرانومي كاب تبرهن فانوس يحشكم كندي انتقاهم هابونا تكابو خدمك عيا شبيناتا ناتنا بتاتا قبلانا هيمنا نشمت بتاتا انبنع بليلا سلام تقتاتلت نايز channel كما يتخونوا تبوك تكونوا ناي واترو تمنيتنا يو لومو ون كم واترو العلا قدا سنة زلوم زيناتات حزنا لكم دبخيلنا لنا سامو داتا مسانا تسنيكم دما كما قدا سنتو بزوح تحسوتات حزنا لكم قريبنا لنا بدرجة عالم كرينا مع كلاي مبراق بقدا منت كريو كم فتنينا كم واترو دما أبزو بانا زقاتم زلو كونتات دما قدا منت كو وهابوي مهنياتو أبزو بانا ብዙሕ ነገራት ይዘጋጥም ዘሎ ብፍላይ እዚ ኣብ ኣንካራ ዝተፈፀመ ውዕል ካብኡ ተበጊስካ ኤርትራ እትርከቦም በዓል ግብፂ ድማ ካውንተር ካልእ ስምምዕ ካልእ ርክብ ክግበር ይበሃል ኣሎ እንታይ እቲ ዕላማ ናይ ቱርክ እውን ደጊሙ ካልእ ሓድሽ ሓሳብ ኣለዎ ይበሃል ኣሎ ነዚ ኩሉ እናተሓዝናዮ ክሪና መጀመርያ ግን ኣክቲቭ ዎር ወይ እውን ብርቱዕ ዝኾነ ናይ ቃላት ዘይኮነ ናይ ተግባር ዝግበር ዘሎ ለውጢ ካብኡ ክንጅምር ክንበገስ ኢና ምክንያቱ ኣብዚ እዋን እዚ ብፍላይ ኣብ ሱርያ ኣጋጢሙ ዘሎ ኣብ ብዙሓት ሃገራት ክድገም ከም ዝኽእል ፕሮፓጋንዳ ናይ ኣሜሪካ ንጹር ዝኾነ መልእኽትታት ከመሓላልፉ ጀሚሮም ኣለዉ ብፍላይ ነቶም ታርጌት ገይሮምሎም ዘለዉ ሃገራት ኣብ ልዕሊኦም እውን ክገብርዎ ዝኽእሉ ነገራት ብጣዕሚ ሞራሎም ፍናን ሂብዎም ከም ዘሎ ክንፍትን ኢና መጀመርያ ብእስራኤል ክንጅምር ኢና በስ ላይክ ግበሩ ሰፖርት ግበሩ ክሳብ መወዳእታ ምሳና ፅንሑ እስራኤል እዚ ጉዳይ እዚ እቲ ዝበለፀ መድረክ ናታ እዩ what's going on is to double the population of the occupied Golan Heights, a disputed strip of land along the border with Syria. Israel began building settlements there in the 1970s and effectively annexed the territory a decade later. Israeli troops have moved into a buffer zone in the area since the fall of the Assad regime in Syria a week ago. Israel has also stepped up attacks on Syrian military installations, saying the new rebel leaders in Damascus still pose a threat. Ships at Syria እንታይ ንርኢ ዘለና እስራኤል ድሮ ኣብቲ ጎላን ሃይትስ ዝበሃል ኣኽራናት ናይ ጎላን ዝበሃል መሬት ናይ ሱርያ ዝኾነ ዝነበረ እዩ እውን ግን እስራኤል ወሪራ ሒዛቶ ነይራ ከምዚ ባፈር ዞን ወይ እውን መከላኸሊ ዞባ ኢላ ወሲዳቶ ነይራ ግን ኣብቲ ሓደ ክፋል ናቱ እስራኤላውያን ሰትለርስ ማለት ኣብዘይ መሬቶም ከይዶም ዝቕመጡ ሰባት ማለት እዮም ከምኡ ይቕመጡ ነይሮም ነቲ ህዝቢ ኣብኡ ዘሎ ሰትለር ከተስፍዖ ምዃናን ከተብዝሖ ምዃናን ህዝቢ ዝንገር ዘሎ ስለዚ ንፀጥታ ናተይ ንገሌ ለኣትያ መሬት ወሪራ ክትወስድ ተዳልያ ከም ዘላ ኢና ንርኢ ዘለና እዚ ኩናት እዚ ክንደይ ግዜ ኣብዚ ነጊረኩም ነይረ እዚ ኩሉ ኣብ ማእከላይ ምብራቕ ዝግበር ዘሎ ደሚርካዮ ኣጉዲልካዮ ኣርቢሕካዮ መቒልካዮ there's only one winner ሓደ ዕውት ሓይሊ ዘሎ ንሱ ድማ እስራኤል ይበሃል እስራኤል ቤንያሚን ነተንያሁ ዝመራሕ እዩ ማለት እዩ በዓሉ ለንቀነ ሓዳሽ ቪድዮ ገይሩሎ ናብዚኣ ተመሊሰ ከም ምርኣየ በዓሉ ዝበሎ ስምዖ ከም ዝሕብብ ከማን ዘለዎ ጉዳይ ኣይኮነን እዚ לפני שנה אמרתי דבר פשוט. אמרתי, אנחנו נשנה את המזרח התיכון. ואנחנו אכן משנים אותו. סוריה היא לא אותה סוריה, לבנון היא לא אותה לבנון,
עזה היא לא אותה עזה, וראש הציר איראן, גם היא לא אותה איראן. قد حدا عمد حدا نجر نجيركم نيريلو قد حدا عمد قلال زخانة زربات زاربا نيري مع كلام برا كم تنايك قدمو قلت لا يكون لكم نيريلو قد حدا عمد مالتيو سو انتاي لنيرو قازا خم زيكون قازا كالم الكيع عيزا زبا الاربعة عم شنشح زخون تقاتيلو تعدي نتطوي الاسترافة بلاسو زي بالله كومبليتلي يعني يومين ليبانوس كم لا قدم ليبانوس يكون زليلو عنيو حزب الله ليناينا تمريتكا كندي كابو فلات غيرناينا يلو سوريا منغستو وديقو يلو كمدما كالتنا ايران حيل زنبراب زوبا دما قتيلناينا يلو سلازي ازي اتزجبات زاربو زليو indirectly كغبرز فتنه دما بتخكل ابت معكلاي مبرا ندحريت ملس الكا تاريخ كتتحازن تفتينكا ابز حلفه 10 عامت 25 عامت كتب له تخليقه نما اكلاي مبرا نتنياهو بدليتو كم بهاجون كم دليتون غيري يسرحوا وكنا من الغلينا نجمر العراق بسنك بين نتنياهو لك ابس كونغرسنا امريكا عدي مو نتنياهو انتاي كنقبر تماخرنا بزولو العراق قدام يكرم زلو صدام حسين يقول الرواصور كما عبل قريب سلو زلو نص تحريمكم اتزوبات صبوك ركبيو دحري من البات قرب قال ترفت لكم ايرانن نو ترفت لكم ني ليبيان سوريان كا اخذت الوان ايران مزغزي كراز خليل وميرو ስለዚህ መጀመሪያቶም ስጋትና عايز بلوم عراق فحبتنا تيوا كم هاجر كم زي تقاوم ولا كم هاجر سنع هاجر مر حيال هاجر كم زي كونغيرو ليبيا استبتاتنا هاجر حيال نفس وقفتن زفرسوان كاي كم بحدش كم زي صغانا غيرهم يم زفرسوان زلو اتي زغرم كوناتات سيو ديمقراطي كان رجيم تشنج كم يكون انت علامه اتن هاجرات نمطفايت علامه كم حزبك نبري يوم ግን دخمات حزبي دخمات هاجرات نكونايو معناته اصوار يكون حيال زغبرك حزبي organize زخون حزب تغين تراي نت حزبي organize ويكا كودب كم زي كل غير كحقون تسير كايغن تسيد بعليت بقلمله فحبتن كم زاتون يم زغبروال ስለዚህ ሊቢያ ኣብ ናይ ቁሸት ናይ ቀቢላታት ዓዱ ኮይና ተሪፎ ማለት እዩ ሓደ በወገኑ ባይ ዘ ወይ ኣብ ዝዋን ክልተ መንግስታት እዮም ዘሎ ኣብ ሊቢያ ቤንቃዝ ዘሎ መንግስት ኣሎ ዝባል ኢማራት ዝሰርሕ ከምኡ ድማ ኣብ ትራብልስኮፍ ዝበለ ኣሎ ብዝሓለፈ ናይ ነዳዲ ገንዘብ መን ይወሰድ ደይሎም ነቲ መንግስቲ ኣፅዮም ነይሩ እዚ ኣብ መንጎም ባስተፈቲሩ እዚ ሊቢያ እዩ ኢራቅ ክሳብ ሕጂ ክሓዊ ዘይክል ቁስል ኣለዎ ኩርድ ዝበሃል ብነይናቱ ክንፀል ዝደልሎ መንጎ ሻዓ ኢራን ትድግፎም ኣሎ ሱኒ ዝበሃል ኣሎ ገለ ዝበሃል ኣሎ ገለ ዝበሃል ማዓት ሚሊሻታት ይደሎ አንደን ሱሪያ ድማ ከም ትሪዋ ዘለኹም ንኣሳድ ጥራይ ኮነን ኣውዲቆሞ ኣሳድ ምውዳቅ is actually the easiest part ትዛዕበ ክትሓዊ ከም ዘይትኽእል ገይሮም ኩርድ ዝበሃል በጎኖም ክንፀሉ ዝደልዩ ሓይሊ ኣለዉ እቲ HTS ዝብልዎ ዘለዉ ግብረ ሽበራ ናይ እስላማዊ ዓይነት ሜንታሊቲ ዘለዎ እዩ ስለዚ ምስ ግዜ ናብቲ እስላማዊ ኣኽራሪ መንገዲ ክኸይድ ስለ ዝኽእል ተኻልእ ክፋል ናይቲ ሃገር ኣንፃሩ ከቃለስ ዝኽእል እዩ ካብቲ ሰራዊት ናይ መንግስቲ ዝተረፉን ቦታ ሒዞም ኣለዉ ገሊኦም እቶም ኢዶም ዘይሃቡ ቦታ ዝሓዝዎ ኣለዉ ናይ ራሽያ ሰራዊት ኣሎ ናይ እስራኤል ሓይሊ ኣሎ ትርኩ ትዝውሮ ሓይሊ ድማ ኣሎ ስለዚ እቲ ሃገር ኣብ ስክራምብል በቃ ፈሕብትን ኢላ ክትፅጋን ከም ዘይትኽእል ገይሮም እዮም ዝፃወቱላ ዘሎ እዚ ከዓ እቲ ምልክት ናቱ እዩ ሱዳን ተቐሪብና ኣብ ጥቃና the same የመን ተኸይድካ the same እተን ዝፈርሳ ሃገራት ዲሞክራሲ ከነምፃልኩም ኢና ዲክቴተርሺፕ ክናልልኩም ኢና ጨካን ስርዓት ክናልልኩም ኢና ኢሎም ይመፁ ንዑ ኣልዮም ኣይኮኑን ዝኸዱ እተን ሃገራት ከምዚ ሓብያ ገይሮም እዮም ዘፍርስወን ክንደይ ኣብነት ክበኩም ትደልዩ how many examples do you want እቲ ሕቶ ማኣስ እዩ exactly እቲ መንእሰይ ክርድኦ ዘለዎ እቲ ስርዓት ክንቀይር ኢና ኣለዉ መፅኦም ስርዓት ቀይሮም ዝኸዱ ይኮኑ እዚኣ ጥራይ ንፅርቲ ክትኮነካ ዘለካ ሶማልያ ቅድሚ ክንደይ ዓመት the same story ስለዚ ክንደይ ኣብነት ክወሃበካ ክኽእል ኣሎ እቲ ኩነታት ክርዳእካ ተኮይኑ for some reason ተዓሚቱ ጥራይ ከም ሱርያ ይግበረና ኢሉ ዝጭድር ሰሚዕ ኣነ ክሳብ ሕጂ ከም ሱርያ ይግበረና መርገም ዲምርቓ ከም ሊብያ ይግበረና ዘይትብል ሓደ ኣፊቱ ወይ እውን ከም ኢራቅ ግበረና ዘይትብል ወይ እውን ከም ሶማልያ ግበረና ዘይትብል ኣክቹዋሊ ብዙሓት ከምኡ ይብሉ እዮም እንታይ ከም ትደሊ ዘይምፍላጥ ክሳዕ ክንደይ ሓደጋ ክመፀካ ከም ዝኽእል እዚ ድማ ሓደ ካብቲ ነዚ ከም ፃልኩም ከለኹ ኣብ ዓለም እንታይ ይካየድ ኣሎ ንክንፈልጥ ጥራይ ኣይኮነን ኤግዛክትሊ እንታይ እዩ ከጋጥም ናበይ ገፂኡ ከይኽየድ ኣሎ ክርዳእና ስለ ዘለዎ እዩ גם היא הרגישה את נחת זרוענו. אנחנו פועלים בעוצמה ובשיקול דעת כדי להביא ביטחון מול כל מדינות האזור וכדי להביא יציבות וביטחון מול כל גבולותינו. זה לא אומר שאין עוד אתגרים לפנינו. יש גם יש. بحفشة እቲ ከባቢና ንሕና ንዝውሮ ድሌትና ንገብረሉ ብፍጹም ንዝበልናዮ
كبل زخل حيل كم زي اللي جيرنا رميسنا هنا زوزلو أوكي نفسوري نملس. A port lies slumped in the water, destroyed by Israel's latest airstrikes. Since the collapse of Bashar al-Assad's regime, Israel's military is estimated to have struck Syria more than 450 times. سراويتنا سوريا أبزي شافينا يسلا زلوا ينبر سراويتنا إسرائيل مالتيو بنفرت جيرو نتي وتحضراوي انستاليشن سوي وتحضرا بوتاتات زبلو حمد يوم زقبرو زلوا لك كم تاب ليبانوس دريو زنبرنا حوي أب سوريا كتسألكمو 450 علامات تريما مالو 450 علامات بنفرت مسائلات هريما مالو سلازي تريبل زبال زلو ناتسنت أمسي بلا بلا دبل زلو ولا حد كنترول يبلون ولا حد تقبر زغل حيلي يكون سلازي انتهي مالتيو أي أمنو ونيوم كم قال يلو أورجنايز يلو مريتي دليا يلو أبتناي قولن هايتس توسيدو زلو متشي قال عقرقر كي يقبر أفنشو يهرمو لو رموز حيلي سلازخونه زقبرا نقر يبلون انت زي اللي تازا لا تبوتاون كبوي يكونون كم بحدش كم حجر حيال سوريا تمتيو زقبو مريت كحتى سلازخونه حيال كون حوار كفكدولي يكونون زترم مسا سرعات كم زخون كقبرويم الساعة هبل عندما ساعتهم لما اتزدليو إذا عند كارتا لاب قالك زي خمسة لكم كفتني حلم عباي إسرائيل تبال أزيو عب مريت نبزحات هجراتنا عرب زتغلل كارتا زلوم يمكن اتقدمت انصواي وي كمزي جوك كويني تسمعك حجكن كتري غلا منالبات كتكبروا زخلو ناي بحق سيريس بلان كم زلوم زي ما لكت كنتات نري لنا زبل ببزح دحري مودغنا سوريا ما مزعج زقبروا زلو سقمتي بتدغاغامي زر زلو زربايو اسكن غسل ابزي think is going on with these Israeli strikes overnight and the situation this morning? Well, Suhail, 8 days after the fall of the Assad regime, Israeli air forces are still pounding Syria. And last night we have seen that there have been 2 attacks in and around Damascus, particularly right around the Qasim mountain, which is not far away from where we are. Indeed, just kilometers on the opposite directions where we are looking now. And then we have seen that they are destroying the air defense systems and also the radar systems as well. These are the air defense systems that were set up to protect the skies of the capital city against any kind of missiles. شباب حفشا أتي زهرم زلو زبلو زلو وتهدراوي علاماتات نايت منقس ترف زنبري منقس زقدفو بخالا زراربا التسرعات مستعليه ناي بشر الأساد مسكده زي نبرات زي انت ترفم نيروتم تقامتي حبتنا هاجر سلزغوني حيال هاجر نكهانسو مسرت مغانم العلامة جن حيال هاجر نكهانسو سلزي دل زلو رموسات نكخونو كل تزلو متهدراوي عقمي يالي ولو أكم تزلو زوبا مستزلو فللي مستزلو مستفل عليه عتق جلتات حيال منقس كتهانس زي كيلكا هاجر كتهانس أي تغليها exactly اتساقم دماتها blueprint دمازيا بستفل عليه عتقات جلة مسيخة نتسرعات تقمتلو نقدافي كم جيروم أبترجعات بتن متيوم أو دي قوم دحريو من يزق عليه نتسرعات هيفلتني حدا يكنا ناتو حدا بانك يسرق حدا ناي منبر بريزنت يسرق حدا قال جبر نجزيو چاو تبل أبترجعات وص دحريو قص بقص بتاع ትክክለኛ ቁርቅ ታርመካ ምስ ጀመረት ኣብያት ጅምር ማለት እዩ ምክንያቱ መንግስቲ ዘይብሉ ሃገር ታገብሮ ታበይኻ ክብገስከ መን ይኸ መንግስቲ ክኾነካ መን ይቅበለ መን ክቅበል እዩ ስለዚ ኩሉ ንሪዮ ዘለና ቤላ ዝተሰርሐ ፊልም እዩ እቲ ዕላማ ድማ ፌይልድ ስቴትስ ንምስራት ሓይሊ ዘይብለን ርሙሳት ሃገራት ንምፍጣር ዝግበር ዘሎ እዩ እዚ ነገር እዚ ስለምታይ የምፃልኩም ኣለኹ ናይ ሱርያ ፍሉይ ነገር ስለ ዝኾነ ኣይኮነን እዚ ነገር እዚ ባይ ፕላን አርቲኩሌትድ ኮይኑ ዝግበር ዘሎ ኣብ ካልእ ክፍተን ምዃኑ ኣብስምዕዎ The collapse of the Assad regime in Syria should be a reminder of a general truth that often gets obscured in the blizzard of conflicting and contradictory news that absorbs us day to day. The West's adversaries are often weaker than we think. Recall how for decades the US overestimated the strength of the Soviet economy and armed forces, the surety with which it claimed that Saddam Hussein had weapons of mass destruction. እንታይ ዝብል ዘሎ ፍረድ ዘካርያ ሙዳቕ ናይ በሽር አልአሳድ ዘግሃደልና ነገር ሓደ ነገር ኣሎ እቶም ሓያላት መንግስታት ዝበሃሉ ነዚ ምዕራባዊ ዓለም ድማ መቀናቐንቱ ዝበሃሉ ከምቲ ንፈርሆም ሓያላት ዘይኮኑሲ ብቐሊሉ ክወድቁ ዝኽእሉ ምዃኖም ክንግንዘብ ክንክእል ኣለና ብምባል እዩ ከተሓሓዝ ዝፍትን ዘሎ እቲ ዘምፅኦ ኤግዛምፕል ድማ ንመን እዩ ክቕሽሽ ዝደሊ ኣነ ይርዳእንን እዩ ግን ኦፍኮርስ ይትሰራሓሎም እዩ ዝብለኩም ኣለዉ ሳይኮሎጂካሊ ነዊሕ ዓመታት ዝሰርሑሉ እዮም ፅቡቅ ገይሮም ዝተራቐቑ እዮም እዛ ትሪእዋ ዘለኹም ኢራቅ ከሚካላዊ ኣፅዋር ኣለዋ ኢሎም እዮም ሃሪቦማ ኣፅዋር ኣይነበራ ኣላ ሸይጣን ኣይነበራ
ኣብ መወዳእታ ከምኡ ዝብል ዝነበረ ተጋጊና ኢና ብጌጋ ተጋጊዮም ኣጋጊዮምና ብምባል ነቲ ሃገር ኣብሪቾም ሃብትና ተዘቂቆም ሃገር ፋሕብትን እትዮምላ ሊብያ ሓደገኛ ኣፅዋርን ኬሚካላዊ ኣፅዋር ገይሩ ህዝቢ ከፅንት ትኽእል ኢሎም እዮም ንገዳፍ ቀቲሎሞ ዕላማ ግን ሃብቲ ናይ ሊብያ ንምስራቅ መዓት ወርቂ ናቱ ዝነበረ ንዑ ንምህጋር ከም ዝነበረት ዕላማ ከምኡ ድማ ነዳዲ ናቶም ክበኣስሉ ስለ ዝፈተኑ ሎሚ ድማ ኣብ ኣሜሪካ ኣትዩሎ ማለት እዩ ነዳዲ ብካልእ ተሸይጡ ኣብ ቁጠባ ዓለም ፅልዋ ከየምፅእ ዝተገበረ እዩ ነይሩ ኢራቅ ነዳዲ ትሕቶ ሃብቲ ትሕቶ ካል ኣይኮነን ፖለቲካ ኣይኮነን ሊብያ ደሰይም ሃብቲ ትሕቶ ሱርያ ነዳዲ ትሕቶ ሕጂ እውን ንሪኦ ዘለና ሱዳን መጀመርያ ዝተመቕለት ነዳዲ ትሕቶ ሕጂ ዘጋጥም ዘለውን ወርቅን ካልእ ፀጋታት ናይ ሱዳን እዩ ኩሉ ትሕቶ ምስ ፀጋታት ዝተሓሓዝ ምዃኑ ምግንዛብ የድሊ እዚ ነገር እዚ ድማ ኣስተውዒልካ ተደይሪኻዮ ቅራብ በናና ክትረግፅ ትኽእል ኢኻ ልዕሊ ኩሉ ድማ እንታዮም ዝብሉ ዘለዉ ሕጂ እውን እዛ ኣብ ሱርያ ዝሰሓትና ኣብ ራሽያ ክፍትንዋ ከም ዝኽእሉ ኣብ ካልኦት ሃገራት ኣሚን ኣብዚ ባዕል ኤርትራ ክጥቀሳ ኣይተሓስቦን ኢኻ እዚአን ንእሽተን በትናቶም ኣብ ኢራን ክፍተን ምዃኑ እዚ ኣብ ራሽያ ክፍትንዎ ምዃኖም ቭላድሚር ፑቲን ብድሆ ክፅበዮ ምዃኑ ከቢድ ብድሆ እቲ ኣብ ዩክሬን ዝግበር ዘሎ ኩናት ራድዮ ኮነ ኣብ ውሽጡ ሪጂም ቸንጅን ነዊሕ ዓመታት እዮም ሰሪሖምሉ ብሕጂ እውን ክስራሓሉ ከም ዝኽእል ስለዚ እቶም ሓያላት ንዓና ክፃቡና ይኽእሉ እዮም ንዝብልዎም ከምኡ ገይሮም ንከማህምንዎም ኩሉ ዝከኣሎም ክገብሩ ምዃኖም እታ ፕሌይቡክ ድማ እታ ፕላን ድማ ከመያ እገዳ እያ መጀመርያ ብርቱዕ እገዳ ጌርካ መናብሮ ናይቲ ህዝቢ ከም ዝሓስም ትገብር ስለዚ ኣብቲ ዓዲ ዘይሓጎስን ዘይዕጋበትን ክህሉ እዩ እቲ ዘይዕጋበት ድማ ዝኾነ ነገር ዝፍንጀር ነገር ኢኻ ትደልየሉ ዓሌታዊ ነገር ክትምስርት ትኽእል ኮለላ ይንበል ኣብ ኤርትራ ዝተፈፀመ ጥራይ ክንርዳእ ክንክእል ኣለና እዛ ኤርትራ እንታይ ኣጋጢሞ ኣሎ ኤርትራ ካብቲ ረጂም ቸንጅ ክገብሩ ካብ ዝሓስቡ መጀመርያ ብርቱዕ ዝኾነ እገዳ ገይሮም ዕፅዋን ክባን ተነፅሎን ገይሮምላ እቲ ሃገር እንታይ ይኸውን ህዝቢ ዓቕሉ ከም ዝፀቦ ብማይ ይኹን ብኩሉ ዓቕሉ ከም ዝፀቦ ይገብሮ ዓቕሉ ከም ዝፀበ ምስ ወፃ ደገ ንዝወፅእ እንታይ ይገብሮ ዓሌታዊ ፈላላይ ዝኾነ ፖለቲካ ከም ተቃውሞ ገይሮም ይምስርትሉ ኣብ ኢትዮጵያ ዓዲሞም ኣብቲ ረጂም ቸንጅ ዝገበሩሉ ኢሚድየትሊ ነቶም ዕዱማት ዝነበሩ ነቶም ተቃወምቲ ኩላቶም ኣብ ኢትዮጵያ ኣብ ኣዋሳዲ ኣበይ ዓዲሞም በቃ በብወገናትኩም ፓርቲታት ግበሩ ብዙሕነት ናይ ፓርቲ ስለ ዘድሊ በብዓለየትካ ብሌናትካ ግበር ሳሆናትካ ግበር ዓፋርናትካ ግበር ዓፋር ተወፅዕካ ኢኻ ስኻ ይግባእካ ኩናማ ተወፅዕካ ኢኻ ስኻ ናትካ ይግባእካ ዝግባእካ ፖለቲካዊ ፓርቲ ክትገብር ክትክእል ኣለካ ሳሆ እውን ተወፅዕካ ኢኻ ትግርኛ ኣኮለ ጉዛይ በይንኹም ተወፅዕኩም ኢኹም ሰራየ ድማ ተወፅዕኩም ኢኹም እቶም ሓማሴንካ ተነፂልኩም ኢኹም ንኩሉ ከምዚ እናገበርካ ቦምባ ትእትወሉ ሽዑ እንታይ ይኸውን ህዝቢ ፈፂምካ ምትእማን ዘይብሉ ሕንፍሽፍሽ እናበለ ይነብር እምበር ንኣብነት ኣብ ኤርትራ ሓደ መንግስቲ እዩ ዘሎ ተሪር መንግስቲ እዩ ዘሎ ናይ ብሓቂ ኣንፃር መንግስቲ ነቲ ፖለቲካ ንምቕያር ተዝኾኑ ነይሩ ኩሉ እትደገ ዘሎ ሓይሊ ኦኬ ሓደ መንግስቲ ኣሎ ሓደ ኮይና ለውጢ ንድላይ ምበለ ነይሩ እቲ ዕላማ ግን ሓደ ንኽትከውን ዝደልየካ ኣይኮነን ሓደ ኮይንካ ንኽትሰርሕ ዝደሊ ይኮነን ክንደይ ግዜ ይፍተን ሓደ ንክኸውን ኣብቲ ተቃውሞ ክንደይ ግዜ ይፍተን ኣይሰልጥን እዩ there is a reason for it ዕላማ ኣለዎ ህዝቢ ኤርትራ ሓደ ክኸውን ኣይደልይዎን እዮም ተበታቲኑ ውሑድ ህዝቢ እዩ ፋሕብትን ትእትወሉ ብኮታት ናቱ ይፈልጥዎ እዮም ምክንያቱ ተፈጥራዊ ብኮታት ኣለዎ ብኮኻ ኣይኮነን ተፈጥሮ እዩ እዚ ሸዓተ ብሄራት ኣለዎ ስለዚ እዚ ብሄራት እዚ እንተሰሪዕካሉ ሓደ ሓድነት ክፈጥር ዝኽእል እዩ እንተ ከተፍርሱ ደሊኻ ግን መፈላለይነት ክኸውን ይኽእል እዩ ሃይማኖት ኣሎ ኣውራጃታት ኣሎ ካልእ ነገራት ኣሎ ኩሉ ነዚታት ተጠቂምካ እንታይ ትገብር ፍልልይ ክትፈጥር እዚ እታ ቀንዲ ዝሰርሑላ እዚ ኣብ ደገ ንሪኦ ዘለና ኣብ ተቃውሞ ዝበሃል ደንበ ዝረአ ዘሎ ፍልልይ ኤግዛክትሊ ኣብ ውሽጢ ዓዲ ዝደልይዎ መልክዕ እሱ እዩ እዚ ከዓ ኣብ ካልኦት ሃገራት ንሪኦ ኣለና ኣብ ሱዳን ንሪኦ ኣለና ኣብ ሶማል ንሪኦ ኣለና ኩሎም ኣስላም እዮም ሓደ ቋንቋ እዮም ዛረቡ ሶማል እንታይ ይሽግሮም ኤግዛክትሊ ፈላሊኻ ከምዚ ጌርካ ክትገዝኦም ትኮይንካ ዲቫይድ ኤንድ ኮንከር ፋሕፋሕ ትእትወሎም ከምዘይተኣማመኑ ትገብሮም ሓደ ካብታ ንእሽተይ ንሱ ዝኣምነላ ኣብ ኣንበር ምስ ዓቢ ክሰርሕ ከምዘይክእል ትገብሮ ስለዚ እዚ ቻነል እዚ ከምፃልኩም ከሎ ዜና ንክንሰምዕ ወይ እውን እንታይ ግበር ኣሎ ስፅቡቅ እዩ ኪንኡ ግን እንታይ ክንመሃረሉ ንኽእል ምክንያቱ እቲ ሃገርና ብዙሕ ብድሆታት ዘለዎ ሃገር እያ ብዙሕ ፀገማት ትሓልፍ ዘላ ሃገር እያ 80 ዓመት ገይሩሎ እዚ ሃገር እዚ ከርተት ካብ ዘብልዎ ካብ ፖሊሲ ናብ ፖሊሲ እናቐየሩ ስለዚ ነዚ ኩሉ በዲሁ ዝሰግር ዘሎ ድማ ፅንዓት ናይቲ ህዝቢ ሓድነት ናይቲ ህዝቢ እዩ ኣብዚኣ ተኪርና ክንሰርሕ ስለ ዘለና ምናልባት መምሃሪ ገበሩናን ኣለዉ ግን ካብ ካልኦት መምሃሪ ስለ ንረክብ ዘለና ክንመሃር ንፈትን እያ ክብለኩም ደልየ ዘለኹ And the frequent scares around Islamic militant groups like Al-Qaeda and more recently Hezbollah. And yet, over time, what often becomes apparent is that these governments and groups are repressive, corrupt, and dysfunctional, not attributes that help them thrive in the modern world. Assad's fall points to a direct lesson: Russia's growing weakness. Moscow has been Syria's patron for over half a century.
سنتايم زبلو زلو بحفشا ازي اباساد رانايو ناب موسكو ناب فلاديمير بوتين ناب راشا ناب كالوت حيلتات نساتهم زي فتوهم كفتنو زخولون نابو اكسبيرمنت خقبرولو زخولو مخانوم يزنقر زلو سلازي اتزبي زلع درجة نقحت كدلينايو ابزو كوينات زي عوتاتن ودوغاتن زخسرون علو اتم عوتات امريكا زفتوت من امريكا علامة كسالوت زخالو انتاي بلج اي وزدلو كنرينا اتم زخسرخه انتاي يقاطمو مالو كنرينا دريو نابت كالار سناتيك سغري ابزي اسمعج Turkey has been on a quest to buy new fighter jets for more than a decade. It was one of the promises made by Turkish President Recep Tayyip Erdogan when he sought re-election in the last 2 terms. Erdogan has knocked on the doors of fellow NATO members for new jets, but he has also often rubbed NATO allies the wrong way, particularly over انتاينا نرزلنا ابزي كوينات ناي سوريا حدا عبي عود كوين دوت ابت قداي ناي ترك مراحي اردوان شلمات ناتو انتاي فلكم لهم امريكان تاك شلميا معناتو نتينا اساد مغيار عبي تراسس او تمرح سلازغونه شلمات الله شلمات ناتو انفستمنت يكونن نفرت كوينات نخغز فقدلي نفرت كوينات نا امريكا ገንዘብ ስለዘለካ ትራይኮን ካንት ገዞ ና አሜሪካ ዘሕጉስ ተገርካ ትራይ ካት ገዞ ስለዚህ ንዓመታት ከርተ ደበልዎ ንኣሳስ ስለዘውደቀሎም ነፈርት ኩናት ንክትገዝ ኣፍኪናል ካለን ኣሜሪካ ብኩናት ትራይ ትሽልማካ ካለ ሽልማት ናይ ኣሜሪካ ያለን ኣሜሪካ ናይ ኢንቨስትመንት በመንገዲ ባቡር ገለበሱ ናይ ቻይና እዩ መንገዲ ባቡር ዲዩ ሆስፒታል ዲዩ ወላ መዕደኒ ቦታ ዲዩ ገለመለ ዝገብረልካሱ ወደብ ዝሰርሓልካ ቻይና እዩ ኣሜሪካ ተኮይኑ انت تحقيسهم ببوليسناتك صبوق يركا دليتاتهم تسريت كالو نفرتي ويون اصوار نخدغز يفقدوا لك مالتي ولا نكينيا ونكو اصوار يمافكيدهم لاتي بارتنر بسكونت جلمله بقى نزفتو سكيورتي ادفايس اصوار يمزبخا شلمات ناتك اصواري سوزي سبزخا نفرت كينات يدل نيرو عمتات كالكيلو منيرم نبراش خيدون كغز فتي نيرو حجاب سوريا سلده حقوسو نتزدليوز نبراتوار يفقدوا له his threat to invade Greece or by cozying up to Vladimir Putin when Turkey wanted air defense systems. Erdogan's actions have been the reason why NATO members have denied Turkey new modern jets. زين انت نفرتي زدلين زنبري F16 زبحلا يدل نيرو كالكيلو منيرم حجقن ولا F35 زبحال بروغرام نخغزون افكيدهم لله من البعض كريكم كفتني ابزن ترخيبيا كاب كلاتهم ابيوم من يروميم اغلال هم زي ركب كلهم تاع هاجرات اوروبا جرماني يكون انجليز كلاتهم ابيوم delayed the sale of F-16 jets for nearly half a decade. But now the wind is shifting. Erdogan is willing to toe NATO's line. He says he's open to their demands. This switch is because of one country, Syria. بحفشة تركي نفرت كوينات زن F-16 كومدما F-35 ولا إذا لنا يرنديوجن كالكيلو منيرم حججن كله دليتاتهم كاوس تبقسيت نفرت كوينات سلازخل كلواميم عبدرون زيادة توكيرم سرحنيرم عبدرون تكنولوجي دما درجة أقدم من الدرجة زلوا بزوانزي معبول درونات أم فرايزر كوم مالتي زي حركة بيجن أو تهدروا عمي بتعمي بس أجامن يمان زلا خازلو مراحي ኤርዶዋን ግን ባዕሉ ንባዕሉ ስውን ፀገማት ኣለዎ ምክንያቱ እቶም ኩርዲ ኣብኡ ዘለዉ ኣሜሪካ ትድግፎም ስለዚ እቲ ናይ ቱርኪ ፀገም ምንጭ ናቱ ኣሜሪካ እዩ ወላ እኳ እቶም ኩርዳውያን ንመሰሎም ዝቃለሱ ተኾኑ መሳርሒ ኣሜሪካ ንዖም ተመጋበርያ ጌራ ንራሻ ንመን ኢኻ ትብላ ነዚያ ቱርኪ ንምድኻም እትጥቀመሉ ታክቲክ እዩ ሶ at the end of the day ኩሉ ሰብ ኣስተውዒሉ ክሪኦ ዘለዎ ኩነታት ንርኢ ዘለና ናይ ኣፅዋርን ናይ ኩናትን نوصينا نرزلنا تركي تعويتو حدشت أصوار كوهابو توسين له بزي تي F-35 دي وقال ملا نخجز فقاد هيبا ملو بحفشة إذا بوجن تركو كون كله حال زعبي يزخسرجن أبزل لكم تكسيرو زولا كاب سوريا كسيرو زولا زبحال زولا هاجر مالتي. A Russian helicopter gunship circles above its base near Latakia on the Mediterranean coast in Syria. Enormous transporter planes maneuver around the airstrip, preparing perhaps to fly equipment out of Syria. The Syrian checkpoint in front of the base is now deserted. Past the Russian flag, a picture of President Putin still hangs, alone. The image of Bashar al-Assad is conspicuously absent. Beyond the gates, Russian soldiers stand guard. They're awaiting the arrival of another convoy. Russia travels along the narrow roads towards
ብፍላይ ሰራዊታን ዓበይቲ ኣፅዋራታን ብብዝሒ ብነፈርቲ ቀጻሊ ትወስድ ከም ዘላ እዩ ዝረአ ዘሎ ኣዳርጋ ካብቲ ቦታቲ ነቲ ማዓስከራት ክገድፍዎ ኣይኮኑን ግን ኩሉ እቲ ዝነበሮም ሎጂስቲካዊ ኣፅዋራቶም ገለመሊኦም ኩሉ ይወስድዎ ኣለዉ እዚ ድማ ሓደ ውድቀት ናይ ራሻ ዶ ክትብሎ ትኽእል ወይስ ስትራቴጂካዊ ለውጢ ዲኻ ክትብሎ ትኽእል ስዕረት ይብርግፅ እዚ ክሽፈን ዝኽእል ኣይኮነን ስዕረት ኣጋጢሞ ፑቲን ኣብዚ ግን እቲ ስዕረት ድማ ከምዚ መልክዕ ዘይብሉ ስዕረት ኣይኮነን ጠቕላላ ኩሉ ንብረቱ ከምዚ ኣሜሪካ ካብ ኣፍጋኒስታን ክትወፅእ ከላ 7 ቢልዮን ዝትመን ኣፅዋራትን ንብረትን ገዲፋ ኣይኮነን ትወፅእ ዘላ ራሻ ኩሉ ኣፅዋራን ንብረታን ኣኪብያ ትወፅእ ዘላ ስለዚ እቲ ስዕረት መጠን ዘለዎ ምናልባት ስትራቴጂካዊ ውድቀት ኣጋጢሞ ከም ዘሎ ኣብቲ ናይ ሱርያ እሱ ዘከራኽር የብሉን ብሓፈሻ ግን እቲ ስዕረት ከምቲ ኣሜሪካ ኣብ ኣፍጋኒስታን ዘጋጠማ ግን ኣይኮነን ምክንያቱ ብናቱ ስፒድ ብናቱ ፍጥነት ንብረቱ ከውፅእ ኢና ንሪኦ ዘለና እዚ ከዓ ሓደ ካብቲ ኣዘራርባ ርእሲ ዘሎ ኩነታት እውን እዩ Towards the base. This has been going on for a few days now. The soldiers are pulling back their armoured vehicles, troop carriers and supply trucks from bases across Syria. Some are marked with a Z, synonymous of course with the war in Ukraine. But this is a war that is now over. ብሓፈሻ እቲ ራሻ እዚ እንታይ ናበይ ክወስዳ ይኽእል እንታይ ከጋጥማ ይኽእል እናተኸታተልና ክንሪኦ ክንፍትን ኢና ንብዙሓት ሰባት ከም ዝብልዎ ዘለዉ ግን ራሻ መልክዓ ንኽትቅይር ትግደድ ከም ዘላን ስትራቴጂ ናታ ንኽትቅይር ትግደድ ከም ዘላን እዮም ዝገልፅዎ ዘለዉ ከምኡ ድዩ ኣይኮነን ንግዜ ንገትፈሱ ግን ብሓፈሻ ካብዚ ቦታ እዚ ብስዕረት ዝወፀት ሃገር ግን ኮይና ተረኺባ ኣላ ማለት እዩ እስኪ ኣብዚ ሓንቲ ሪፖርት ነይራ ብዛዕባ እዚ ጉዳይ እዚ ከንስማ እዩ has collapsed. Bashar al-Assad is now in Moscow. One development is that the Syrian quote-unquote rebels, many of them not Syrian, that eventually took power led by HTS, they ended up ransacking the Iranian embassy. But there's been a lot of suspicions about Russia's role in all of this. Some have been asking me, well, was Russia aware of what was going to happen? Because the quote-unquote rebels didn't mess with the Russian embassy. And there have been some asking if there was an understanding by Russia that there would be a transfer of power happening and that perhaps Russia wasn't maybe directly involved, but was coordinating. እንታይም ዝብሉ ዘለዉ እቲ ውድቀት ናይ በሻር አልአሳድ ምስ ኣጋጠመ ናይ ኢራን ኤምባሲ በቶም ዕጡቃት ጉጅለ ሬበልስቶም ተዓዊቶም ዘለዉ ዝበሃሉ ዘለዉ ኣትዮም ነቲ ኤምባሲ ናይ ኢራን ብትንትን ከም ዘእተውሉን ኣብኡ ሕንፍሽፍሽ ከም ዝፈጠሩን አንጻሩ ኣብ ናይ ራሻ ማዓስከራት ይኹን ኤምባሲታት ይኹን ዝኾነ ይኹን ምትንኻፍ ኣይተረኣየን ኣሎ ስለዚ ራሻ እንታይ ጌም ተፃዊታ ኣላ ኣብዚ ጉዳይ እዚ ቭላድሚር ፑቲን እንታይ ተፃዊቱ ዘሎ ብዘገምታ ምስትዮም ዝመፁ ዘሎ ተረዳዲዩ ድወፅእ ዘሎ ወይስ ኣፅዋራቱ ጥራይ ዘጉድል ዘሎ ክቕፅል ያቡ እንታይ እቲ ኩነታት ገለገለ ሰባት ክልተ ሮል ዲ ተፃዊቱ ኮይኑ ብዚ ከመይ እዩ ዝብል ኣሎ እስከ ስኮት ሪተር ብዛዕባኡ ክዛረብ ከሎ so that their interests were not going to be harmed. Scott, what do you make of this? Let's just set the foundation here. Russia is in Syria, or Russia is in Syria at the invitation of the government of Bashar al-Assad. There is no other. Russia isn't in Syria to save the world, to project military power. ናይ ራሻ እቲ ኣገባብ መረዳእታ ክህልወና ኣለዎ ራሻ ስዒራ ድያ ተዓዊታ ድያ ተሳዒራ ድያ ገለ ቅድሚ ምባል ራሻ ኣብቲ ቦታ ትድመፀት በሻር አልአሳድ ሓገዝ ስለ ዝሓተታ ንበሻር አልአሳድ ክትሕግዝ እያ መፅኣ እቲ ስርዓት እቲ ብሕጋዊ መንገዲ መንግስቲ ናይቲ ሃገር ዓዲሙ ይምፅዎም ነይሩ ስለዚ እቲ መንግስቲ ስለተሳዕረ ራሻ ኣብቲ ጉዳይ እቲ ተደላይነት ናታ ስለዘየለ ሓይላ ንኸተሪ ከተስፋሕፍሕ ፀጋታት ናይ ሱርያ ንኽትወስድ ኢላ ይመፀትን ኣብኡ ስለዚ እቲ ጉዳይ ስለተወደየ ፀጋታት ናታ ትመልሰላ ኣብቲ ቦታ ትክፀንሕ ድያ ክትከይድ ግን ካልእ ኣርእስቲ እዩ ናይ ሱርያ ጉዳይ ናይ መወዳእታ ድሕሪኡ ናብ ኤሮጳ ክንሰግር ኢና ማለት እዩ Places where the old Syrian army still has some control, and the Russians have a naval base. So it's a fairly complicated jigsaw puzzle. No, absolutely right. What comes to mind a little bit, Fareed, is the Balkans. We tend to think of countries as singular entities. And that's a possibility for Syria ultimately, though we also have to be wary that there are, shall we say, malign singular entities. We could have a Taliban-like future for Syria. But I think the more likely one for the foreseeable future is what you've suggested. More of a patchwork quilt of fiefdoms of sort, the Kurds here, Turkish-backed groups in parts of the country. The Israelis have moved in a limited preventive way along their border. This principal group that led to the overthrow. So ብሓፈሻ ሲርያ እንታይ ፅበያ ኣሎ እዮም ዝብሉ ዘለዉ ወይ ክትቆራረፅ እያ ተቆራሪሳ ናብ ዝተፈላለዩ ዕጡቃት ጉጅለ ክትከውን እያ ወይ ድማ
ምናልባት ከም ናይ አልቃይዳ ዓይነት መንግስቲ ጣሊባን ዓይነት መንግስቲ ምክንያቱ እቲ መራሒ ዘሎ ናይ ጣሊባን ተኸታሊ ዝነበረ እዩ አልቃይዳ ዝነበረ ምስ አልቃይዳ ዝሰርሕ ዝነበረ ሕጂዮም ሓድሽ ክዳን ከዲኖም ሓድሽ ፒአር ገይሮም አድቨርታይዝመንት ገይሮም ሽሙን ታሽሙን ክቅይርዎ ዝፍትኑ ዘለው ስለዚ ኩሉ እዚ ንሪኦ ዘለና ኣብ ቅድሚ ዓይንና ዝፍፀም ዘሎ ዓቢ ኣገዳሲ ትምህርቲ እዩ ክትመሃረሉ ተደሊኻ ዝበለፀ ትምህርቲ ኣሎ ባት ኢንዲፐንደንስ እቲ ሰብ ክመሃር ይደሊ ኣይደልን ሕጂ ናብቲ ግሎባል ናይ ቁጠባ ውድድር ክንሰግር ኢና let's go here than 5 weeks away from Donald Trump beginning his second term in the White House, but already the trade war between the U.S. and China has taken a dangerous turn that could have devastating effects on the entire world economy. You see, the U.S.-China relationship doesn't just affect these two countries, it affects every nation in the world. And while many Westerners assume China is in a position of weakness, China actually has a secret weapon that could change everything. Now, I know ዶናልድ ትራምፕ ናብ ስልጣን ይመጽእ ኣሎ ሓደ ካብቲ ዶናልድ ትራምፕ ኣብቲ ግዜ ስልጣኑ ቻይና ይዝብል ነይሩ ኩሉ ፀገም ብቻይና ከም ዝፍታሕ ንቻይና ታሪፍ ብምግባር ንቻይና ገለ ብምግባር እንተኾነ እዚ ዘረባ እዚ ዶናልድ ትራምፕ ኣብ ስልጣን መፅኡ ክገብሮ ይኽእል ዝኸውን እንታይ ዓይነት ስጉምቲ ኣንጻር ቻይና ይኽተል ይኸውን ልዑል ኣገዳስነት ኣለዎ ምክንያቱ ፅልዋ ናቶም ናይ ኣሜሪካን ናይ ቻይናን ቁጠባ ቀዳማይን ካልኣይን ዝዓበዩ እንድሕሪ ኮይኖም እቶም ድሕሪኦም ዘለዉ እውን ጥቆም ዝቐርቡ ይኮኑን 18 ትሪልዮን ናይ ቻይና ተልካ 25 ካነ ናይ ኣሜሪካ ተልካ መበል ሳልሳይ ዘሎ መን ምዃኑ ከማርግፀኛ ይኹንኩን ጀርመኒ ነይሩ 3 ትሪልዮን ዲገለ እዩ ስለዚ እቲ ጋፕ ኣብ መንጎ ቀዳማይን ካልኣይን ዘሎን ሳልሳይ ራብዓይ ዘሎ ኩላቶም ተደሚሮም I think እቶም ካብ ቶፕ 10 እንድሕር ወሲድካ ቶፕ 10 እቶም ቁጠባታት ናይ ዓለም ተወሲድካ ካብታ ቁፅሪ 2 ቻይናን ኣሜሪካ ምስ ገደፍካ ድሕሪኡ ዘለዉ 6 ኩሎም ወላ 7 ተደሚሮም ክንዲ ቻይና እንተመፅኦም ምክንያቱ 4 ተዛዕበየ 3 ገለመለ ናበለይ ዝኸይድ ስለዚ ክልተ ሓደ ገለመታት ናበለይ ዝኸይድ እቲ ቁጠባ ክንዲ ምንታይ ጋፕ ከም ዘለዎን ኣብ ዓለም ድማ ኣሜሪካን ቻይናን ዓብ ፅልዋይ ዘለወን እዚኣተን ድማ ፅቡቕ ዝምድና ክህልወን ንሳተን ቁጠባዊ ውድድርን በኣስን ተጀሚረን ካልእ ዓለም ኣዝዩ ኣሉታዊ ፅልዋ ክህልዎ ከም Donald Trump talks a big game. He has made some aggressive claims, boasting that he will come into office and slam China with tariffs that could reach up to 100%. But the U.S. is in an interesting position. On one hand, Republican senators like Marco Rubio, Josh Hawley, and Tom Cotton, all of whom are aggressive China hawks, are threatening to kick China out of the World Trade Organization. But the Republicans, and the United States for that matter, have several conflicts of interest. Just take, for example, one of Trump's closest friends and allies, Elon Musk, who is directly connected to China. Elon has a tremendously close relationship with the Chinese government, as 55% of all Teslas in the world. ሕጂ እቲ ፀገም ኣበይ ዝመፅእ መሲልኩም ዶናልድ ትራምፕ ኣብቲ ምርጫ ኣብቲ ሚኒስትር ጉዳያት ወፃኢ ናቱ ናሽናል ሴኩሪቲ ሓላፊ ናቱ ካልእ እውን ኣንጻር ቻይና ዝኾኑ ፖለቲከኛታት ኣብቲ ስልጣን ናቱ ኣምፅኡ ኣሎ ብድሕሪ መጋረጃ ንዶናልድ ትራምፕ ዝቐረበ ሰብ ኣብዚ እዋን እዚ ኢሎን ማስክ እዩ ኢሎን ማስክ ማለት ዝቐረበ ፅልዋ ዘለዎ ኣብ ዶናልድ ትራምፕ ምዃኑ እቲ ዴሞክራትስ ለይትን መዓልትን እዮም ዛዕቡ ዝዛረቡ ዘለዉ ኢሎን ማስክ ድማ ኣገዳሲ ክፋል ናይ ቢዝነስ ናቱ ብፍላይ ናይቲ ተስላ እቲ ዝዓበየን ኣገዳስን ክፋል ፋብሪካታት ኣብ ቻይና እዩ ዘሎ እሱ ጥራይ ኣይኮነን ፋብሪካ ጥራይ ኣይኮነን ናይ ቻይና ኣገዳሲ ዕዳጋ ናይ ተስላ ኣገዳሲ ዕዳጋ ድማ ቻይና እዩ ምክንያቱ ቻይናውያን ኤሌክትሪክ ካርስ ከም ሕሱም እዮም ዝገዝኡ ስለዚ ኢሎን ማስክ ክሳብ ዘሎ ኣብ ጎኒ ዶናልድ ትራምፕ ከሪር መርገፂ ኣንጻር ቻይና ምውሳድ ከቢድ ክኸውን እዩ ተርዲሆምሎም ከቢድ ክኸውን እዩ ስለዚ ዋላ እቲ ብኣፉ ዶናልድ ትራምፕ ብዙሕ እንተተዛረበ ኣብ ግብሪ ኮይንና ክንሪኦ ከለና ግን እቲ ኩነታት ከምቲ ዘረባን ከምቲ ዕግርግር ዝኸውን ዘሎን ክኸውን ከም ዘይኮነ እዚ ከዓ ፅቡቕ ዜና እዩ ዳትስ ዋይ ስታክ ማርኬት ድዩ ክሪፕቶ ድዩ ኩሉ ንላዕሊ ገፁ ዝኸይድ ዘሎ ቢካዝ ዶናልድ ትራምፕ ኣብ ቁጠባ ክኸውን ከሎ እቲ ዝዛረቦ ክገብሮ ይክእልን እዮም ዝብሉ ቢዝነስማን ስለ ዝኾነ ንቢዝነስ ክጎዲ ዝኽእል ስጉምቲ ኣይወስድን እዮም ዝብሉ world are manufactured in the Shanghai Gigafactory. Tesla needs China to manufacture its cars, but it also needs the Chinese market to buy them, as the country has become the world leader in EV sales. In today's video, we're doing a deep dive into everything you need to know about the upcoming US-China trade war and እንታይና ንርኢ ዘለና ኣብ መወዳእታ ቻይና ሌቨሬጅ ኣለዎም እዩ ሌቨሬጅ ማለት ብኸመይ ነቲ ኩነታት ክሕዝዎ ይኽእሉ ስቲል ዋላ እኳ ንኣሜሪካ ንዶናልድ ትራምፕ ክሕዝዎ ይኽእሉ እንተበልና ዶናልድ ትራምፕ ክቋፀሮ ዝኽእል ወይ እውን ብትክክል ከምብቦ ዝኽእል ሰብ ኣሎ እንተኢሎም ካ ከም ኩሉ ጌጋ ስእልን ጌጋ ሓበሬታን ምዃኑ ኢኻ ትፈልጥ ምክንያቱ ዶናልድ ትራምፕ ክቋፀሮ ዝኽእል ሰብ የለን ንሱ የለውን ኣይብለኩም ግን ዝመስሎ ክገብር ዝኽእል መራሒ እንተሎ ድማ ሓደ ንሱ እዩ Like Donald Trump inviting Chinese leader Xi Jinping to his inauguration. That's according to a transition spokesperson, signaling
potentially we'll see a thawing of relations between Washington and Beijing. That is the question of the morning. Eunice here, right here in studio at the table, no less, to tell us. سنتايم زبل زلو أفتنا ممرقتنا توي inauguration زبلوه إلى إسرع ورح هذا إسرع همشان زجبر ني presidentنا China كم زعدمو of course presidentنا China هم تأكل نيجن كابو نابو اتقدمه اتسيجنال لبعلو أقدر سنة تخلوه مسو نكسرح مسو ديسكاس نخجبر مسو مهين نكبهال دلونات كم زلو يزقل زلو إذا confidence is نمبزحتو عالمنا confidence is بزي about what is going on and what it all portends. What do you think? Well, the state media is not reporting it at all, that there's been any invitation. And I think it's very difficult to see President Xi actually coming here for the inauguration because it's not a situation that he can control. He would risk potentially being humiliated, looking like he's number two, looking as though he's not infallible, that he's fallible, which is something that the Communist كل زي زبلو حدا جزي خا قطر خلت خوينا بعالم كره عن الصوم دي قاطروا I think it's in America insecurities فترة كنا تاتريز بلان أمريكا قدامي يسلوز نبر لك كم زي تودادر خلها قدامي توسنيركا تالايز وز نبر أركيبك حلفة كم جمرة تسمعك بالتأمي insecurity ويون confidence كاي تنكف أمريكا دم كومي أجاتي موازلو China تمال دخا حزبينيرو كاب دخنتو نابز عجمتي زلو they are grateful for that حقوساتهم بو كابتز نبرو أبز عجز اللو درجة مبزوحهم ترى حقوساتهم أمريكا بنصارو نزحلف 100 عام قطر حدا نيرنا كوادرنا زغل نعانا ختنكف زغل يلا نابلو هاندبت حدا زي تصبي وقاشا وحج متيو أبتقوم لجيب له ترى يكونس كحلفهم كم زغل دما نورمال محلاف دي يكون خا صبوا يرخقت فهم زغل مخانو سلا تردو أنا عقد سباتي سلا كله إحنا قطر حدا قطر خلت كم زخي كوننا قلم لنا بالك كد محجي أب جابان صريح لهم كما جروا من جابان ملي سما جرمن وين حفكف كتول فتينا أبتي زقبا أبو تاوريدو مالو أوروبا حبرت نا أمريكا كورا درم سلز جمرة جدي بناتو مرافين بقلم بتن هاريمم أوروبا حبرت نقول كلت راي كم زخيد إنهم كل كم زخيد جرمو China جن أكيد ديمم سلز جنبهم هاي كلام سلطانهم سلز غنى كاب أمريكا أكيد ديمو بريزنت شي أقول تشحن 10 سنة 4 بلان ناتو كوس جميرو نحنا ناتنا لولاونتنا كنا رجاجز علينا بتكنولوجي بسوشيال ميديا بقربات بمجبي بساعات بخلو لولاونتنا كنا رجاجز كن كلامنا أبزخونة يكون حجر كنت جاي بلنا زاد لنا مسارتاوي أبعدنا كله نسون تغيرنا جنيلو معنا زدلي بزحات يوم معناته إحنا بزحات بس الزغنا إذا جانتنا تدلعيو ماغنيتيو أمريكان عمتات بتدعى جانا عالم تقع سرانيرا أمريكا داقة فجرت 300 مليون يوم حمشت عشاناتو يخانا China ما داقة مالك اللي كلها sophisticated ناقونا بس تقول طبعا هاي تزبي من عبرنا هاي تزبي ناتا ما حشي مثلا زلوا انتي كونيو التزبالة داقة نسي يكون and then America is going to have a tough معناته campaign ناتا be seen as not cooperating. So likely there would be a senior official who would بحفشة تقداي أمونغ أمريكان تشاينا زلو زي مثل نام عبلك خيط كله تكونتات نارانا نباهم كانوا قربينا نتوترز جبرو زينا كسجر كفتنيك من أفريقيا ممتاز. Let's go. Bitcoin surged to a record high of over $106,000 on Monday, buoyed by comments from President-elect Donald Trump. Trump hinted at creating a U.S. Bitcoin strategic reserve similar to the country's oil reserves. The world's So, Bitcoin حدش ريكورد سريعة 106 شح حريمة كما خندي وان 100 شح حريمة عب سيلبريشن تغيرو عب حبريتا عب نوص تفطير نيرو 100 شح سلز هرمت again كان 100 حليفة 106 دما عب حلفة وان كم زحرمتي نقرالو and this is just the beginning كده إذا نقرأكم على أنا عينو قال يقوم إذا حبريتا يبز حكمكم زلوجن زيادة إذا حبريتازي توم ننزل كريبتو زي تدليو كسجروات خليهم بزح حتى ما حرصوا لزلوني I have to give them update تلازي انتهينا نرجعلنا بيتكوين يتنشد تنشح الزخاء next stop نعطهم زبل وزلو توم كيلاتات توم نتي كونتات بقربة زكاة الوزلو 230 شح كون كم زخلها بزغربة حدش عمد كياتنا 230 شح كبتح كم زخلي زين الجرزلو 2024 كسمو داتنا نرجعلنا 2025 تزعبي أبيت كقاطم زغلي زبال زلوجن درو أبزح عمت زتراي ناب 230 كديب كم تخلي زين الجرزلو إن عمنا زجرم كنا تعطون خونا يكوننا أو خبز حكلو الزين بلو زلنا سلمن تاي كم خينو دونالد ترامب أتي ناي بيتكوين استراتيجيك ريزيرف كن جبرين أنا بيتكوين زبل زين بري ناي بحكي رح أخذ جبرة مزبلو
وخ غبري له كونفيرم غير لهم سمعوا بزي that's the reason. Trump hinted at creating a US Bitcoin strategic reserve similar to the country's oil reserves. The world's largest cryptocurrency has rallied over 50% since Trump's election on November 5th. Experts believe the next target for the market is $110,000. The total crypto market cap has almost doubled this year, reaching $3.9 trillion. According to Kongenko, Trump's pro-crypto stance and appointments like naming David Sachs as the White House AI and crypto advisor, it continues to سنتين نرزلنا next stop أبزي قربا 210 يبلو لوجن كساب نيوير 230 كبت كم زغلي بخلا زر 4 100 شح تمال جمرة سب 100 شح كله جمرة سب 230 كبت كله already 30% growth غير له 30% مالت أبزو خوني يكون investment real estate دي أبكالو forget it حسبني you have to wait years عمتها تكتب لك 5% أبيت غير كعبيو corporations عبيت ناتن ستوك ناتن ب 5% عبيو مبزعت زي عب حقوسيو it's a big deal اب كريبتو جن بفلاي اب بيتكوين كالوتون كابوي قدو قال اليوم مالتي كلهم كلها كلنا بيتكوين زخد زلكن already it's just amazing and amazing زي ازنا قرات زي استوي الكاميرا اي نبي حكي اقدا سنت كم زلو مجزء بيدلي قال تيزبلو زلو حنت فيديو كبكمي and then I'm gonna حالف يا كابزار سيزي سكنيشين من اسمعي fuel optimism. Trump's plans contrast with the Federal Reserve Chair Jerome Powell's skepticism, who recently compared Bitcoin to gold, calling it volatile and unsuitable as a store of value. Meanwhile, MicroStrategy, the largest corporate Bitcoin holder, has seen its shares surge sixfold this year, reaching a $94 billion valuation. Other nations like Russia are also exploring. By the way, توم اب كريبتو انفست تقبروا زلهم من البات فليتكم تخوينكم وين اب مايكرو استراتيجي ዝበሃል ካምፓኒ ኣሎ ቀደም እዚ ETF ስኬ ኮነ ከሎ ሰብ ቢትኮይን ክገዝእ ዘይፍቀደሉ ዝነበረ ሰብ ናብቲ ማይክሮ ስትራቴጂ ምክንያት ብዙሓት ፕላትፎርምስ ክሪፕቶ ኣይሸጡን እዮም ነይሮም ብፍላይ ኣብቲ ናይ ስታክ ማርኬት ኮይኑ ስለዚ ማይክሮ ስትራቴጂ ዝበሃል ካምፓኒ ማይክል ሴይለር ኣብዚ ብፀጋም ካብ ዘለዉ ናይ ብላክ ሮክ ኣብ ጥቁ ዘሎ ማለት እዩ ማይክል ሴይለር ናይታ ካምፓኒ መስራቲ ታናቱ ካምፓኒ ድማ ምሉ ብምሉ ኣብ ቢትኮይን ዘተኮረ እዩ ዘለዋ ንዓይ ብዙሕ ዘኽሰበትን ካምፓንያ ሓቂ ንምዝራብ ንዝገበረልካ ምንጋር ኣገዳሲ እዩ ካብ ቢትኮይን ላዕሊ ዘኽሰበኒ እውን እንተሎ እዚ ናይ ማይክሮ ስትራቴጂ ምክንያቱ ኣብቲ ዋንቲ ታሕቲ ከሎ ስለ ዝጀመርኩ ብጣዕሚ ፅቡቅ ዝኾነ ግን ኣብዚ ዋን ዝላዕሊ ደይቡ ስለ ዘሎ ናብኡ ኢንቨስት ግበሩ ኢለ ኣየማኽርን እየ ውሕድ ዝበለ ክትገብር ተደሊኻ ሜይቢ በት ኢን ጀነራል ቢትኮይን ኢንቨስት ትገብር ተኮይንካ ናብ ማይክሮ ስትራቴጂ ዘኽይድ የብልካ ናብቲ ቀደም ታሕቲ ስለ ዝነበሩ ሌቨሬጅ ካ ስለ ዝነበሮም ካብ ቢትኮይን ንላዕሊ ፅቡቅ ይኸዱ ነይሮም ኣብዚ ዋን እዚ ግን ናብኦም ዘኽይድ ምክንያት የብልካን just one reason and then we will go. Amazing run-up that we've seen in many different cryptocurrencies, but mainly Bitcoin over the last few months, has been on hopes of a Trump administration that is more lenient when it comes to regulations. So that's the hope. Now the administration has to deliver. What do you want to say? Yeah, you're absolutely right. You know, we even saw it yesterday with Trump at the New York Stock Exchange. He mentioned that he wants the United States to be the #1 leader in cryptocurrency in the world. That's a very different narrative than what we've seen in the last 4 years. We've also seen the Trump administration anchor on this 150K Bitcoin price. And so we've seen, you know, markets respond to that. We've seen a lot of option call buyers with March 2025 expiries. And so really a lot of people, as you mentioned, are kind of basing their expectation on a much more favorable administration. Now, እንታይ ኢሉ ሓቲትዋ እዚ ኩሉ ኣብ ድሕሪ ዶናልድ ትራምፕ ምምራፁ ዘጋጥም ዘሎ ፅቡቕሲ ብተስፋ ዶናልድ ትራምፕ ክገብር ይኽእል እዩ ተባሂሉ እዩ እዚ ኩሉ ዕቤት መፅኡ ዘሎ ዶናልድ ትራምፕ መፅኡ ከነዚ ኩሉ ተስፋሲ ከተግብሮ ይኽእል ዶ ኢልዎም የስ ከተግብሮ ይኽእል እዩ ምክንያቱ እቲ ዝብሎ ዘሎ ኣብተ ንእሽተይ መድረክ ዝመፀለን ዘሎ ንክሪፕቶ ንኣሜሪካ ናይ ክሪፕቶ ካፒታል ክገብራ እየ ይብል ስለ ዘሎ እሱ ጥራይ ዘይኮነ ከዓ ንዑ ክገብሩ ዝኽእሉ ኣብቲ ካቢነ ናቱ መሪፁ ስለ ዘሎ እዚ ጉዳይ እዚ ሓድሽ ሬጉሌሽን ተመሲዎ እቲ ክሪፕቶ ንላዕሊ ገፁ ክኸይድ እዩ ልዕሊ ኩሉ ድማ እቲ ኢንስቲትዩሽናል ማኒ ወይ ገንዘብ ናብኡ ፍለው ይገብር ስለ ዘሎ እዚ እውን ነብሱ ዝኻለ ለውጢ ክገብር ዝኽእል እዩ ናበሉ እዮም ዛረቡ ዘለው ናይ መወዳእታ ብዛዕባ ኣፍሪካ ብዛዕባ ክሪፕቶ ፕሊዝ ብጥንቅቕ ዝበለ መንገዲ ነዚ ሰሚዕኩም ብስምዒት ኣብ ካልእ ሓደጋ ከይትወልዱ ብናተይ መንገዲ ተደሊኹም ኮርስ ናተይ ኣለኒ በቲ ፕሮግራም ናተይ ገይርኩም ክትኣትዉ ትኽእሉ ኖ ኣነስ ይኽእል እየ ተልኩም ድማ ኣምላኽ ይሓግዝኩም እዚያ ያለ በዋናተይ ለዝገቡ Between France and several countries in Africa have taken a hit in recent years for different reasons. Ties between the European power and the governments of Mali, Burkina Faso and Niger deteriorated after military takeovers in the West African nations. This led to the expulsion of French troops from the Sahelian countries. French companies are now facing challenges after several nations across Africa demanded the review of decades-old French sentences. So እንታይ እዮም ዝብሉ ዘለዉ ናይ ፍራንስ ካምፓኒታት ንዓመታት ንምዕራባውያን ምዕራብ ኣፍሪካ እዘን ዌስት ኣፍሪካ ዝበሃላ ዝነበራ ብፍላይ ተን ሳሕል ስቴትስ
ንዘበናት ይምዝምዝዎን ድሕሪ ምንባር ኣብዚ እዋን እዚ እቶም ሃገራት ናጽነቶም ረኺቦም ጥራይ ዘይኮኑሲ ንካምፓኒታት ናይ ፈረንሳ ካብ ዓዶም ቀይሕ ካርድ ክብዎን ጀሚሮም ኣለው ቀጻሊ ኮርፖሬሽንስ ናይ ፈረንሳ ብጥርሑ ዝምዝምዝኦ ዝነበራ ኣብቲ ዓድታት ተያትን ኣብ ማሊ ኣብ ቡርኪና ፋሶ ኣብ ኒጀር ስራሕን ንኸይሰርሓ ይስጎጓ ከም ዘለዋን ናሽናላይዝ ዝገብርዎ ከም ዘለዎን ምክንያቱ ንህዝቦም ዘየገልግል ንዓመታት ናይ ክንዲዛ ዓመት ኮንትራት ኣለና ናበሉ ነቲ ህዝቢ ድኽነት ኣትሪፎሞ ዝነበሩ ነተን ኮርፖሬሽንስ ናይ ፈረንሳ ይምዕቅዎን ኣለው ዳትስ ዋይ ፈረንሳ ካብ ፑል ትስጎግ ስለ ዘላ እያ ናብ ኢትዮጵያ ገዛ ሕግብግብ ትብል ዘላ ምዝኣቢ ዘለዎ ኩነታት ምናልባት ኮንዶኾን ገለ ይህቡና ይኾኑ ዝብል ኣንፈት ስለ ዘለዎም ይመስለኒ ኣብ ዓዲሞ ናብ ፈረንሳ ከምኡ ድማ ናብ ጅቡቲ ናብ ኢትዮጵያ ከምኡ ድማ ናብ ጅቡቲ ንኽበፅሕ ክመፅእ ምዃኑ እዩ ዝንገር ዘሎ ፕሬዚደንት ናይ ፈረንሳ ኢማኑዌል ማክሮን and we will see ናበይ ገፁ ክበፅሕ ይኽእል እዚ ጉዳይ እዚ but anyway እቲ ጉዳይ ነዚ ይመስል ምስትውዓል ድማ ዘድልዮ ምዃኑ ኢና ክንነግር እንደሊ ሕጂ ናብ ናይ ዞባና ክንሰግር ክንፍትን ኢና መጀመርያ ኣንጻርና ዝግበር ዘሎ ጎስጓስ ካላርስ እንዲ ዘሎ እቲ ጉዳይ እቲ ሓቂ ክወፅእ ስለ ዝጀመረ ከውዮም ጀሚሮም ዘለዉ በዚ ስምዑ ጠቅላይ ሚኒስትር አብይ ከድሮ አቋማቸው ተለውጦ የሶማሌን ሉዓላዊነትን የተቀበሉ መሆናቸውን ነው ያረጋገጡት። ይሄ ማለት ከዚህ በፊት ከሶማሌላንድ ጋር ያደረጉት ስምምነት ወይንም ደግሞ ከቢሄ ጋር ፈርሷል ማለት ነው። ስለዚህ እጃቸው አክሰስ ቱ ዘ ሲ ወይንም ወደብ የመጠቀምንትን እንደማንኛውም እቲ ሓቂ ኩሉ ሰብ እቲ ሓቂ ክዛረብ ስለ ዝጀመረ ኢትዮጵያውያን ናይ አቢ ጭፍራ completely propaganda አንጻር ኤርትራ አንጻር I don't know ኤርትራ ሓንቲ ገበረቶም ግን አንጻር ኤርትራ ጠቅላላ ፕሮፓጋንዳ የንፈንዮም ዘለው እቲ ኩንነት ግን አብይ አሕመድ ነቲ ኩሉ ዝገብሮ ዝነበረ ገዲፉ ሉዓላውነትን ግዛታዊ ሓድነትን ዶብን ናይ ናጽነትን ናይ ሶማልያ ዘኽብር ብምባል ኣጠቃቅማ ናይ ባሕሪ ተኮይኑ ድማ ብሕጋዊ መንገዲ ምስ ፌደራል መንግስቲ ተረዳድዩ ዝኾነ ክገብር ከም ዝኾነ ተሰማሚዑ ዘሎ ስለዚ እቲ ምስ ሶማሊላንድ ገይርዎ ዝነበረ ጠቅላላ ከም ዝፈረሰ እዮም ዝነግሩ ዘለው እዚ ተሓቂ እሳቶም ግን ብኸም ኢኮኖሚነት ህዝብ ዝምህርዎ ዘለው ክትግረሙ ይኹም አንድ ሶስተኛ አፍሪካ ሀገሮች ወደብ ስለሌላቸው የጎረቤት ሀገሮች ወደብ የመጠቀም መብት አላቸው ይሄ ነውና እጅሽን ሰብስቢ ያንዳንዱ ሀገር ደግሞ ቁርስ ይብላ አይብላ አናቅም በብስጭት የሻዕቢያ ሚዲያዎች ጠቅላላ ጸጥ ለጥ ብለዋል ይሄ ነው ኢትዮጵያዊ መሪያችን ብለን የምናከብረውና የምንወደው እንደ አይናችን ብለን የምንከባከበው መሪ እንታይ ትመስል ኤርትራ ታይ ስለ ዝጎደለ ክትጉሂ በዚ አታ ዚው ሰፋት ዚያ ተባረ ግሪብዮም ዝብሉኒ ኤርትራ ሲ እንታይ ስለ ዝጎደለ ኢትዮጵያ ምስ ሶማሊያ ሽግራት ተፈታሕታይ ፀገብ ያጋጥማ ኤርትራ we have no problem ግን እንታዩ እቲ ኣብ ሓንጎሎም ዘሎ state of mind ኣብ ሓንጎሎም ዘሎ ፀገም ዝፈጥሮ ወጥሪ ምዃኑ ካትፈልጥ እዚ እምበር ምስ ሶማሊያ ታሪቆም ወሸለ ካብ ኩናት ተዳሒኑ ኩናት መን ይደልዩ ማለት ኣብዚ ዋን እዚ አቢ ምስ ሶማሊያ ውጉ ገይሩ ዝደልየ ሰብ የለን ማንም ዝደልየ ሰብ የለን ሰላም ንኽህሉ ሰብ ዝደሊ እቲ ፀገም ዘሎ ኢትዮጵያ ተወሪሩ ሶማሊያ ዓቕሚ ስለ ዘይብሉ ሓገዝ ዝልምን ነይሩ ምክንያቱ እቲያቶም ዓቕሚ ኣለና ኢሎም ስለ ዝፍክሩ ሶማል ድማ ዓቕሞም ስለ ዝፈልጡ በጃኦም ሓግዙና ንሕና በቲ ዓለም ለኻዊ ሕጊ ዶብናን ሃገርናን ይውረር ስለ ዘሎ ሓገዝ ንደለና ኢሎም ናብ ኤርትራ ምስ መፁ ኦኬ ንሕና ክንገብረልኩም ንኽእል ካልእ እታ ንሕና ክንሕግዘኩም ንኽእል ዲፕሎማስያዊ ደገፍ ክንበኩም ኢና ምናልባት ሰራዊትኩም ከነሰልጥንልኩም ንኽእል ኪኑ ግን ኤርትራ ትዝካላ ጌራትሎ ማለት እዩ ፀጥታ ናትኩም ንኸተውሕሱ እምበር ምስ ኢትዮጵያ ክትዋጉ ኢሎም እውን ኣይኮኑ ሰራዊት ኣሰልጢኖምሎም ፀጥታ ናይቲ ሃገር ከተውሕስ ኮይንካ ሓያል ሰራዊት ክልወካ ኣለዉ ሓይሊ ባሕሪ ክልወካ ኣለዉ ሓይሊ ኣየር ክልወካ ኣለዉ ሓይሊ መሬት ክልወካ ኣለዉ ምዱብ ሰራዊት ክልወካ ኣለዉ እቲ ፀገም ግን ነዚ ምግባር ብዓይኒ ፅሉ ዝርእይዎ ኣለዉ ስለምንታይ ሶማልያ ዝተዳኸመት ሃገር መላገፂት ናይ ኢትዮጵያ ክትከውን ስለ ዝደልይዋ ዝነበሩ እዮም እምበር ኤርትራ ፍሉይ ኣንጻር ኢትዮጵያ ዝወሰደቶ ስጉምቲ ስለ ዝነበረ ኣይኮነን ኣገይን እዚኣቶም እዮም ትማል ምስ ኤርትራ ኮይኖም ኤርትራ ብጣዕሚ ጥዑይ ሃገር እዩ ሓልዮት ናትና ዘለዎ ዝብሎ ዝነበሩ ስለዚ ሓቀኛ ምስሎም ክመፅእ ከሎ ክትሓረቕ ዘይኮንካ ክትሕጎስ እዩ ዘለካ you just need to know them ከካይሮ እስከ አስመራ አሁን መርዶ ላይ ናቸው ሸሚዝ እንኳን አልቀየረም በሄደበት ልብስ ተመልሶ መጥቷል ምክንያቱም ሌሎች ጠንካራ ስራዎች አሉ በጣም ከባባድ የሆኑ ጉዳዮች ስላሉ ተመልሶ መጥቷል ጀግና አብቹ ይጠብቃል ከዛ ስራውን እዚ ሓደ ካብቲ ዝናውፅዎ ዘለዎ ጉዳይ እዩ ግን እቶም ኢትዮጵያውያን ካብ ክልውድ ባዕሎም ከን ሓድሕዶም ኮይትባሲ ምስ ኤርትራ ዳደብስልዎ እምበር ንሓድሕዶም ይኮትባሲ ሙሉ ለሙሉ እጅ መስጠት ነው ይሄ ከዛ በኋላ ሶማሌን እጇን ጠምዘን እንደ ስትራቴጂ ነው የተጠቀመበት ብሎ የሚሉት ሪሊ እንደው ያለአለቃቸው
ሂሚሊዬሽኗን ለመቀነስ ነው። ምክንያቱም ማነች ሶማሊያ ድሮም ቢሆን ለኢትዮጵያ ወደብ የመስጠት ፍላጎት አላት። በኋላ ዘራርባ አቢ ኢዱ ከም ዝሓበ ጥራይ ዝፍለጥ ኢዱ ሂቡ ولا حنت خبر كم زي كل تكونات مسرايو إيدي هي بيمتشو منال بعد زون حجي ماليس زوجرو عمزلو زيتاتيو نت أنكرا صعيبو مرحت الجبس إن إيرتران سوماليان هسوس أخيبان مقبار تسمع معلم بريزنت تركي رسيب تيب إردوغان دمان أبيتي بأمز حكم زجبر تسمع لهم أمونجو يتي بيان سوماليان أبت زحلفو سمن أب تركي استبز حسب معنى صعيبهم نجبس إن إيرتران زشغل معبالو كينو كم زي تعرفنا تجلس أيوم تمال دما ميسرات قداتو سعي جبسي سوماليا أبرك زوامت حبرات مسرات زجبر زتا أكايد معلم ميسر قداتو جبسي بدر عبد اللاتين سومالاوي مزنو احمد معالي موفيقن بزعبا زمدنا كلشين حغراتهم زباو متحبراتن بتليفون تزراري بمولم اتي زرب اب قربا وان كلشين حغرات زساتفو على مكياد السعيبيوم ابتي صاوعيت منستر قدات وصاي جبسيم عبد اللاتين منستر فيقن اب مونغو جبسن سومالان زلو دلدل استراتيجيكاو زمدنام تمون اب بوليتيكاو قطباو نغداون صلاتات كلتي اوركب متنخار زعالمم حبراو دليت زتيملم زعالتات زي اب قربا وان اب زمدنا جبسن سومالان استرايم وانتاو معبلتات مهناتن باقي كلتين حغرات مفصام زعالم وخانو صبصاب ايجيبت ديلي املاخيتلم نوصيت نايتي بعصر تقمت كلتشن يسران ربعتن اب اسمراج تخايل بريزيدنت جبسي سوماليان ايرتران زراخبم سلساو على جمجيمم يم نيسر فيكم اقرباوان اب انكرا اب مونغو سوماليان تركيتي بيان استخايد سلساو علام استرخبو وصيت نميسر عبد اللاتي مبرهيب ويم سوماليا لالاونتان حدنتان غزاتاوي حدنتان محلاو زلواتو فاينتون اسميرو اليم نيسر عبد اللاتي جبسي فيدرالو መንግስቲ ሶማሊያ ብፍላይ ድማ ግብረ ሽበራ ንምምካት ጸጥታን መረጋጋዕን ኣብ ትገብሮ ጻዕሪ ደገፍ ከም ዘለዎ ደቂም ረጋጊጾም ክልቲኦም ሚኒስትራት ጥቡቅ ምውሃድ ክህልውን ኣብ ቀረባዋን ኣብ መንጎ ሚኒስትራት ጉዳያት ወጻኢ ግብጺ ሶማሊያ ኤርትራን ዝካየዱ ስሉሳዊ ሚኒስትራዊ ኣኼባም ክዳለውን ተሰማሚዖም እዚ ኣኼባ እዚ ኣብ ሓበራዊ ዞባዊ ስክፍታት ምትሕባርን ምምኻርን ምድንፋዕ መምርሒታት መራሕቲ ሰለስቲን ሃገራት ዝኽተል ምዃኑም ጸብጻብ ኢጅፕት ዴይሊ ኣመላኺቱ ዘሎ እዚ انتاينا نرزلنا زي أقداس ركبيو إيرترا دما أبزي قداي زي إثيوبيا من سوماليا أنت تعراريقا نيرترا بفلو يزحم ما قداي يكونن ترجم لهم سلام ركعتنا بتزوبا تدل هاجر سلوز غونت إزيس أجمع يكونن the biggest challenge هجي جبت انتاي تنبوي زي قداي زي معناته نيرترا نجبت حدا ترك ما يكونن زلوا سمعوا ما بزي إثيوبيا انتاي سمعوا ما لبزي دي حق بس سلال مالت بمانم بقول يجلس هي سوية بتأم اسمع مانم بتأم بزونا جروش لاي إثيوبيا دتمتا إثيوبيا قدبو عندي فرس بتأم تريسيا كاربي نبرة بنشجو هين قدب كالا سوقد كبلو لا هي سوية بنشجو كالا كتشانون قدبون سيني نبرة سونا so ግብጻውያን እቲ ንኢትዮጵያውያን ውይዘብልዎም ግብጻውያን እዮም ሓደ የንዕቅዎም እዮም that's a problem ንዕቀት ኣለዎም ስለዚ እቲ ንዕቀት ህጅብ ዘረባ ክሰምዕዎ ይኹም ብጣዕሚ እዮም ከምዚ ኣክት ዝገብሩሎም ብንዕቀት እዚ ካ እቲ ንኢትዮጵያውያን ህልኽ ዘሎ ዋላ ንመለስ እውን እኮ ኣብቲ ዛንታ ናይ ፕሬዚደንት ኢሳያስ ስለዝነዓቆ እዩ እኳ መን ኢኻ ስኻ ኢልዎ መን ኢኻ ስኻ ብዛዕባ ኒል ትዛረብ ኢሉ ስለ ዘበሎ ሕርቃን ከም ተሰምዖ ዝብል ሕጂ ኣብዚያ ጉዳይ እዚኣ ክሳዕ ክንደይ ከም ትሕምሞም ምናልባት ከተስዖኩም እንትኽእል ትኸውን ስምዖም ሕጂ እንታይ ከም ዝብል የሕምሞም እዩ ግን እቲ ግብፂ ክሳዕ ክንደይ ከም ዝሓረቀት ግብፂ እንተሓሪቃ ድማ ሓጎስ እዩ ዝስምዖም ሰው ነገር ግን አሁን የሚናገራቸው ነገሮች ልክ ናቸው በቃ ተናዶም ምንም ቢሆን ምንድነው የሚባለው ሆዲ አባውን ብቅል ያወጣዋል እንደሚባለው ንዴቱ በቃ ሀቅ እንዲናገር እያደረገው ነው እኔ እኮ ዝም ብሎ ሰው ቢሆን እኮ አይቆጨኝ የህዳሴውን ግድብ ቀድመን ካልመታሉ ሲል ነበር ከንጭጮ በኢትዮጵያና በሶማሊያ መካከል የተፈጠረ የሆነ አለመግባባት ነበረ ማንም ብቻ ይፍጠረው ግን ትልቅ የሆነ ሹኩቻ ውስጥ ነበሩ جاء الرئيس أردوغان አሁን رئيس أردوغان ወይም መሪው መጣና أردوغان خلاهم يصلحوا بعض እርስ በርስ እንዲታረቁ አረጋቸው كلا ان اثيوبيا دي دولة ما عندهاش اي شباك جي انتايت حرر زبلوم زلو ግብጻውያን ጠቅላላ አይተሐጎሱን በትዕቀይ ተፈጸመ ተሐጎሱን አይኩሉን ኢትዮጵያ ክትረጋጋዕ ዘይደለ ሀገር እንተሎ ግብጽ this is secret አይኮነን አታቶ ኢትዮጵያ ፈሕበትን ከአትዋ ዝደልዩን ዝጽዕሩን by the way እቲ ዘረባ ተራ ዘረባ ጥራይ ዘይኮነሲ በተግባር ዝሰርዑሉን ብጭቡ ዝሰርዑሉን ብምዃኑን በግንዛቤ ደሊ
أبزي حنتي تصنع لها كريكم إندي أجن نقرأ من قدوم أبزر أيوة جبتي أبي إثيوبيا كبابي إمباسنا هي جبتي أبي إثيوبيا إلهم كابتي أب أمريكا يكون أبي أوروبا زلوا إمباستا زلوا ستاف سرعتنياتات 6% more staff than embassies in US or Europe. إمباسنا إثيوبيا أب جبتي إمباسنا جبتي أبي إثيوبيا أب أمريكا أبي أوروبا مسودا دروا زبس سرعتنياتات زلوا إمباسي أبي إثيوبيا زلوا انتهت علامة إلهم حد إثيوبيا وقتي ونير maybe زخول الكفاءة أب تهجر زراع زلوا سومز جبروه زلوا سلزغونو إزي بجدن مصلحة تخجبروا زجبان نتوم سلياتها زبال دماغ الرزلوا منابلو زاربوا زلوا يسلم انتهينا نرزلنا Egypt is heavily invested أبزي إثيوبيا زبال هجر نزي إثيوبيا زبال هجر نخطها فرارسو كل جزء من سعرتها and this has to be clear so بزعبانا زحمهم نقر يلا نملا سابتي بيلا غير تصرفهم دي دولة ما عندهاش أي شباك منور ኢትዮጵያ ማለት ምንም አይነት መስኮት የሌላት ማኑዋል ይላታል ማኑዋል ነች ማለት ያው እነዛኛዎቹ ፉል ኦፕሽን ታይሉ ማኑዋል ማለት ገና ዘይ ማዕበለ ማለት እዩ ኢትዮጵያ ዝበሃል ፍኒስትራ ናይ ባሕሪ ዘይብሉ ማኑዋል ዝኾነ ሃገር ዘይ ማዕበለ ይፍጣሚ የሚቦም ዘሎ It's crazy. تا فيديو بيقولها بسمعوا كسع كندي يعرم تعمي زقرب سمعوا شو مالت ነው እሱ ያ ትረጋግም እንደዚህ የሚችል አክሰስ አላቸው ለማለት ነው እና ኢትዮጵያ ግን ማኑዋል ናት ዝግ የሆነች የድሮ የጥንት ምናምን አይነት ምንም አይነት ወደ ባህር አክሰስ የሌላት ሀገር ናት مش بس على اي حاجه لا شايفه بحر متوسط ولا شايفه بحر احمر ولا اي حاجه في الدنيا በዱንያ ላይ የቀይ ባህርን ወይም የመካከለኛውን ባህርም የህንድ ውቅያኖስንም ማየት የማትችል ድፍን ያለች ሀገር كتصلليهم زي غات زصللهم مالتي اجي ذا حدغኛ ዘረባ እንዲሁ ስምዒት ኢትዮጵያውያን ክትንክፍ ዝኽል ዘረባ እንዲሁ እቲ ኣብ ልዕልና ዝገብርዎ ይኹን ምትንኻላት ዘራስኖም ኩነታት ግብጽ ግን ኤግዛክትሊ ከማጌሮም እዮም ዝገልጽዎ ኩሉ ግዜ ሞራሎም ብዝትንክፍ መንገዲ እዮም ዝገልጽዎ and that's why ትምስ ግብጽ ዘሎም ህልኽ ብዙሕ እዩ and that's why ግብጽ ምስ ኤርትራ ርክብ ስለ ዝገበረት ክጽለሉ ጨርቆም ከዓብዱ ዘልዮም ዘለው ምክንያቱ ግብጽ ኣብ ዓሰብ ነቲ فنعيلو كنغركم عصبناتنا يلوم سلو جارب زلو اب عصب كوف تيلو ግብጽ ጨርቅ ክድርብዮም ጨርቆም ክድርብዮም እኔ ኤርትራ ንኢትዮጵያውያን ጨርቆም ከተደርብዮም ተደልያ ንግብጽ ያክቱቱ ዘለዋ ከዳግማ ያዚያ ኢትዮጵያውያን እቲ ጽልናቶም ትዕቢትናቶም ጠገለ እንዲ ዘይብሉ አንጻር ኤርትራ ንዑ ቤላ ገይሮም ከግሩስዎም ተደልዮም ንግብጽ ኢኻ ኣብ ዓሰብ ኣምጽኻ ኮፍ ተብሎም now the game is over So the game is over. Literally قال بقال جبتي أبي عصب ندحرمتيو زقبروا يبلون. معناته مس جبتيهم كواجو. كان مالتني جبتي أيكلوا عنيهم ويكاب جبتي حيل مالته كون. دحرك كواجو جميرام ديجاناتهم كا شجر كجات مامي. سزي نجبتي كده فرو خمسة كلي فلتيهم. جبتي بدبلوماسي بقالة دقة فلوا. نيرترا أنت إذا شادنهم تفلتوا. عندك زت زارين الله. نيرترا إذا شادنهم علم لخاو حقي أنت علم لخا بس أمس اللي زخوني. نيرترا كوتس خلوا. نيرترا كعمص خلو علم لخص لزدقفهم على تاريخهم نزيهم دفلتسو نيرترا توزعنا أصارنا دو زبل محبرسب عالم يلن زبل ابنت الله زخا ترى زربا يكونن سلازي شرح لهم سلازي نيرترا اوت سمارت تقبرهم كتكل الله اوت سمارت مالت كحاسبو خمزه يكون غيرك تعصون كتكل الله سلازي زمز جبت تغيرو زله كيدان بتاعم امبورتانت زعجز قبرو زله مانيفركا بمانغا تركو غيرنا تقداك فتحون تجميرهم جبت مليسا سكرو كتقبريها مليسا كتحيليها كتحرنيها تاخد قبريها مور ابتناتا الايانسس مس ايرترا دي السودان دي بزقلب سلو مور او خا انفست قبريها سامانياتو ربحاناتا خاص لزخونه سلازي اثيوبيا بحر خيرهم سمعهم كساع كنيكم بلو مره يمزحروا نات نفسها في حته بلكونه تبص من البلكونه دي على البحر والنبي الله እንደ ምንም በለኮና ማግኘት ምትፈልግ ሀገር ናት ጌታው አናላይዝ አድርጎ ይሄው እንዴት እንደሚገልጸን لك هات لي بس خريطه اثيوبيا لانه بعض الناس مش متخيله الخرائط عامله ازاي እስኪ የኢትዮጵያን ካርታ አምጣልኝ ቶሎ በል ለጥፍልኝ እስኪ አንዴ እኔው አንዳንድ ሰዎች አይገባቸውም ምለው ነገር ኢትዮጵያ ንሽተ ባልኮኒክ ወሃባ ንሽተ መስኮት ውን ዘይብላ ጥንታዊት አዞ ኣብ ናይ ጥንት ታሪክ ትነብር ዘላ ጌና ናይ ባሕሪ ኣፋፍነት ዘይብላ ናበለዮም ዘላ ገጹላ
زغبلو خلو قبسي بزي قيح بحري بني ودما ماكلاي بحري كن دغلاف دغ بحر زلوم ازي صبو زربا يكون نصبو غربتنا زحق زي يكون ግን I think صبو غير ويم كاز فلطوم that's the deal كي كارتاون امطو يا اثيوبيا شايف اثيوبيا؟ يا اثيوبيا رايتشوت اثيوبيا يا ريس اهي ኢትዮጵያ እቺናት شايف النقطة الحمراء دي؟ እቺ ጥቃዩዋ መስመር አያት ارجع ورا خطوتين كده اثيوبيا اهي مالهاش ከነዚህ ከቀዩዋ ወደዚህ ያለችው ኢትዮጵያ አያት እቺናት منفذ على اي حاجة ምንም አይነት ወደ ባህር ብቅ የምትልበት ምንም አጋጣሚ የሌላት ሀገር وعندها مشكلة مع اريتريا وادي الصومال قدامها እዛ ኤርትራ ጋር ችግር አለባት እዚህ ጋር ሶማሊያ ደግሞ አለች ስለዚህ سنتايت بلوم زلوم صبغ يرو اثيوبيا زخون يكون اف دغ بحر نخمص زخون عدل زي بلوم يم مسيترا شجر لهم they know مسيترا شجر كم زلوم so the game is clear نصور game زلوم مسيترا شجر سلا زلوم مسيترا ديل كنقبر لنا under any price under any cost زخون يكون واقع مسيترا ديل كغبرو كغددو خم زخونو مغنياتو اثيوبيا اف دغ بحر ندعيزم بتنيل بتدما اف دغ بحر بخلطي كحنقوم تجميرم نسمعوا كسع كني كم تسمعهم نابزينا ሶማሊላንድ ዝመጽዎ ዘሎ ክንምታይ አንዛ ፈጥረሎም ከም ዝጀመረ በሁለቱም በኩል የታሰረች ሀገር ናት اثيوبيا راحت للصومال قالت لهم مساء الخير يا جماعه بتوع الصومال ايوه ممكن بس لو سمحت نأجر من عندكم بلكونه تبص على البحر الاحمر ከዛ ኢትዮጵያ ሄደችና ወደ ሶማሊያ እባካችሁን እኛ ትንሽ በለኮና ነገር የመስኮት መወጣጫ ወደ ባህር ምናይባት ባልኮኒ ነገር ታውሱናላችሁ እንከራችሁ ብላ መጣች ما هو البلكونه بتاعتنا مش هتبص على البحر الاحمر ምክንያቱም የኛ በለኮና ምንም እዚ ኩሉ ኢጎናቶም ራራራራራ ዝብል ዝነበር ራይ ወንክሳዕ ክንደይ ኣብ ማይ ዝኣተው አንጭዋይ መስሉ ለው እዚ ጅትሪዎ ዘሎ በታ ሓደ በፀጋም ዘሎ ሓደ አንጻር ኤርትራ 10 ግዜ ብብድዕ ተዛረብ እዩ I think እዚ መንግስቲ ኤርትራ ናይ ብሓቂ ከቅስናና እንድሕር ኮይኑ ነዚኣቶም ቤላ ገይሩ ክሃርሞም ክኽእሉ ብውግእ ኣይኮን ካን ትሃርሞም ብጂኦ ፖለቲካ ብስትራቴጂካዊ ዝምድናታት ኢኻ ትሃርሞም that's all you can do ምክንያቱ እቲ ገይም እዚ ከምዚ ጌርካ ከንዖም ንፀላይኻ ግድና ኣይኮን ካን ኣብ ዓወዶ ኩናት ማዓደምን ህይወትን መዳፍዕን ተኩስካ ክትስዕሮም that's not necessary ብኻለ ገይም ጠቕላላ ምሳኻ ክዋጋእ ከምዘይክእል ጌርካ ክትሃርሞ ክትክእል ኣለካ ነዚ ንኽትገብርካ استراتيجيكاوي بوتا سلازلكا عدل عليك نمريتك نبعث دغ بحرخان زدليو بزحاتيو and the last thing بدور وسيدو نزبخا كصنت نزدلي اثيوبيا كتبه يبلك كصنتا كاز دلي 10 غزي زقوناصبكا زداخمكان حيلي امين كند اكزام سيلك مالو نز خمس دليو ملسينا بزن رايو this what they are talking about እንትና አስከራሚ ዜና ሆነ ከዚህ ደግሞ በላይም ደግሞ የባህር በሩን ማስመለስ ምንችልበት መንገድም ጠቆም አደረጉ እሳቸው እንግዲህ የሂስትሪ ወይም የፖለቲካ ተንታኝ አይደሉም ማድረግ የሚችሉ የሚናገሩት ነገር ነው ማተር የሚያደርግ የሀገር መሪ ናቸው እንደሌሎች አታዩ ማስተያየታቸውና ምናልባት ከሰሜን ወይ ደግሞ ከምስራቅ እንደምናገኝ ጠቆም አደረጉ ከሰሜን ያው አሰብ ጋር ያለውን የባህር በር ያጣንበትን ጉዳይ ሂስቶሪካል ኢንጀስቲሱን ማነሱ ከምስራቅ በኔጎሺዬሽን እቲ ሕቶ ጉዳይና የወደብና ኤርትራ አሰብ ይኹን ካል ወደባትና ኤርትራ ካብ ዝፍክሩሉን ካብ ዝሕንሕኑሉን ካብ ዝተናኸሉሉን ቀሊል ዘበና ይሓለፈን I think if I had the power ስልጣን ተዘልወኒ ነይሩ ኣነ I wouldn't spend a day ነዚ ጉዳይ እዚ ከይወዳኽዎ ስልጣን የብለይን ኣብኡ እውን የለኹን ግን ካብ ናተይ ስምዒት ክንደይ ሰባት ኣለዎም ካብ ናተይ ስምዒት ዘለኩም እዚ ጉዳይ ናይ ኤርትራ we need strong alliances ነቲ ወደብናትና ክጥቀሙሉን ንዓና ከርብሑ ዝኽእሉ ልዕሊ ኩሉ ድማ ፀጥታናትና I don't want ካልእ ኩናት ምዚኣቶም እዞም ፀጊብካ ሃሊሉ ዝመፀካ ዋላ ብበትሪ ሃሊምካ ተሰደድካዮ የኽስረካ ግዜኻ የባኽነልካ እዚ ዓይነት ኣተሓሳስባ ዘለዎም ጎረቤትካ ስለ ዘለውና strong alliance የድልያ ኣሎ ኤርትራ and anything ነዚ ንክትግበር ዝግበርካ ቅዱስ ኮይኑ ይስምዓና እዩ ዝኾነ ይኹን ተበግሶ ነዚ ካውንተር ንክትገብር ትወስዶ ስጉምቲ ልዑል ኣገዳስነት ኣለዎ ምስጢርያን ክግበር ዝኽእል ብፍላይ ድማ ግብፂ ካብ ኩሉ ኣላያንስ ኢለኩም ካብ ኩሉ ዝምድናታት ግብፂ ትዝበለፀ ዋይ ግብፂ ንኢትዮጵያ ብመትከል ናብቲ ባሕሪ ከይትመፅእ ስለ ዝደልዩ እዚ ንዓኻ ሓልዮም ዘይኮኑስ ንነብሶም ንኢትዮጵያ ክከላኸሉ ክብሉ ዘድሊ ምክልኻል ክገብሩ ክእሉ እዮም and I am pretty sure ግብፂ ንኤርትራ ስጋት እውን ኣይኮነትን ወታደራዊ ይኹን ወላ ብቁጠባዊ ንኤርትራ ስጋት ክትኮን ኣይትኽእልን ኤርትራ ነብሳ ክትከላኸል ትኽእል እያ
ስለዚ በዚ ኮይኑ በዚ እዚ ጉዳይ እዚ ንሳቶም ዝብልዎ ዘለዉ ንእሽተይ ንስማዮ ድሕሪኡ ናብ ካልእ ክሰግር እየ ባህርን ማሳያ የለንም لا ده هتبص على مضيق باب المندب وعلى الخليج العربي አሁን ግን ኢትዮጵያ የምትወስደው ቦታ ቀይ ባህርን ብቻ አይደለም የሚያሳያት ባበል መንደብን ኸሊጅ አደንን የገልፍ አደን ምንም አይነት ወደ ባህር ሕጂ እንታዩ ኣብዚ ኢማጂን ኣብ ሶማሊላንድ መፅያ ኣብቲ ናይ ወሽመጥ ናይ አደን ዝበሃል ዘለዎን ተመፅያ ዘሎ ፅልዋን ኢትዮጵያ ንዓሰብ እንተመፅያን ዝስምዖም ቃንዛ ንግብፂ ሕሰብዎ ኢትዮጵያ ንግብፂ መፅያ ማለት ንግብፂ ብክሳዶም ተሓኒቆ ማለት ጎረሮም ተሓሪዱ ማለት እዩ ተንበርኪካ ኢትዮጵያ መልማን ጥራይ ካለ ምርጫ የብሎም ኒል ጎረሮም እዩ በዚያ ድማ ባቤል መንደብ እንድሕር ሓኒቕካዮም ተወዲያ ኣላ the game is over ስለዚ እዚ ነገር ንኸይፍፀም they will do anything and everything ነዚ ጉዳይ እዚ ንምምካት and that's why እቲ ኣላያንስ ናይ ኤርትራ ምዚኣቶም ሓይልታት ክትውግን ካላ ናይ ኤርትራ ዝበለፀ ዝኸውን እሳቶም እጅ እንታይ እዮም ዝብሉ ዘሎ ብስምዑ አሰላለፎቹ ብዙ ናቸው በቱርክና በግብፅ መካከል ያለው አሰላለፍ አይንና ናጫ እንደሆነ ይታወቃል ቱርክ እዚህ ድርድርና እዚህ ቀጠና ላይ ስትመጣ ባይ ዲፎልት ግብፅ ቀስ ብላ መሞት ትጀምራለች ምክንያቱም የግብፅ ኢንተረስት ቀስ እያለ እየቀነሰ ነው የሚመጣው ቱርክ ዶሚኔት ታደርጋለች ይሄ የገልፍ የባህረ ሰላጤው አሰላለፍ ትልቁን እጅ ያዘን ይመስለኛል ጠቅላይ ሚኒስትር አብይ አህመድ ከጠየቁ በኋላ ማንንም ሰው ምላሽ አልሰጠም ጸጥ ብሎ ነበር የቆየው ሕጂ እንታይም ዝብሉ ዘሎ ቱርክን ኣብዚ ቦታ ዝንምምፅኣ ንግብፂ ጂኦፖለቲካሊ ፅልዋናታ መሊሱ መሬት ከም ዝወድቕ እዩ ዝገብሮ ይብሉ ባት to some extent እዚ ሓቀነት ኣለዎ ብፍላይ ኣብ ቱርኪ ኣብ ሶማልያ ዘለዎ ፅልዋ ኣብ ግምት ምታዊ ግብፂ ሕጂ ድመፅእ ዘለና ኣብ ሶማልያ ክንዱ ፅልዋ የብሉ ምስ ቱርክን ግብፂ አልሲሲ መጀመርያ እንታይ ገይሩ ምስ ቱርክ ፅቡቕ ዝምድና ክገብር ይፈቲኑ ፅቡቕ ዝምድና ክገብር ፈቲኑ ሕጂ እውን ባዕሎም ከጉርዑ ስለ ዝደልዩ ነቲ ዘረባ ናይ ምሽንካር ሕልሚ ስለ ዘሎ እምበር ቱርክ እንታይ ገይራ ቱርኪ ንኣቢ ነቲ ዓለም ምሉእ ተቐበሎ ዝበሎ እሺ ከም ዝብል እያ ገይራቶ ባሕሪ ይኮነትን ይባቶም ግን ንሳቶም ወረ ናይ ፕሮፓጋንዳ ናይ መንዛሕ ክእለ ስለ ዘሎ እምበር እንታይ ገይሮም ቱርኪ እኮ ኣብ ደገ ባሕሪ አይቦም እዚ ኮይ ፕሮፌሰር መቀበል አለባችሁ የሚል ነው ስምምነቱ ስለዚህ ኢትዮጵያም የሶማሊያ ኣብዚ ስምምዕ እዚ እንታይ እዩ ኣረዳዲዎም ቱርኪ ነቲ ዓለም ለኻዊ ቻርተር ናይ ዩናይትድ ኔሽንስ ከምኡ ናይ ሕብረት ኣፍሪካ ልውላውነት ግዛእታዊ ሓድነት ዶብ ናጽነት ናይ ሃገራት ክኽበር ክኽእል ኣለዎ ኣብዚ ዓይነት ተሰማሚዖም እዚ ማለት ብዘይ ፍቃድ ናይ ሶማልያ ኣብ ሶማሊላንድ ከይድካ ዝግበር ዲል ቅቡል ከም ዘይኮነ ምክንያቱ ልውላውነት ናይ ሶማልያ ምኽባር ማለት ኣብ ውሽጢ ሶማልያ ድሌትካ ምስ ካልእ ክልላት ክትገብር የብልካ ማለት እዩ ስለዚ ግብፅን ቱርክን ኣብ ሓደ መርገፂ እየን ዘለዋ ምክንያቱ ኣብ ኣስመራ ከፈራረሙ ከለዉ ኤርትራ ግብፂ ሶማልያ እንታይ እዮም ኢሎም ልውላውነትን ግዛእታዊ ሓድነት ናይ ሶማልያ ኣብ ምኽባር ናይ ነፍሲ ወከፍ ሃገር ማለት እዩ ግብፂ ከም ኢላ ናይ ኤርትራ ልውላውነት ግዛእታዊ ሓድነት ተተንኪፉ ናይ ኤርትራ ክንከላኸለላ ኢና ናይ ሶማልያ ተተንኪፉ ክንከላኸለላ ኢና ስሉስ ኪዳን ዝበሃል ናይ ዝኾነት ይኹን ሃገር ልውላውነት ተደፊሩ ንሕና ኣብ ጎኖም ኮይና ክንዋጋ ኢና ኣብ ጎኖም ኮይና ክንመክት ኢና ኢላ ግብፂ ኤርትራን ሶማልያን ኣብዚ ዓይነት ተሰማሚዖም ቱርክ እንታይ ገይሩ ወሲዱ ልክዕ ኣብቲ ሶማልያ ዝደልዮ ዝነበረ ነጥቢ ከም ድፍርም ገይርዎ ንኣቢ ስለዚ ኩሉ እዚ ዝዛረብዎ ዘለዎ for nothing it's for nothing ወላ ሓንቲ ዘምፅዎ ነገር የለን ግን again ስምዒት ናይቲ ህዝቦም ንምትንካፍ ዝጥቀምሉ ዘሎ ታክቲክ ግን ክንርዳእ ክንክእል ኣለና እዚ ኣብ ፅቡቅ ጌሩ ተተረዲእካ እቲ ኩነታት ናበይ ገፆም ክኸዱ ክእሉ እንታይ ክገብሩ ክእሉ ኔክስት ስቴፕ ናቶም ምርዳእ የድሊ that's why ኤርትራ ግብፂ ሶማልያ ርክብ ናቶም ኣገዳስነት ዘለዎ ጉዳያት ወፃኢ ድሕርቲ ኣብ ወርሒ ጥቅምቲ ኣብ ከተማ ኣስመራ ዝተኻየደ ዋዕላ ፕሬዚደንት ግብፂ ኤርትራን ሶማልያን ርክብ ሰለስቲኣውን ሃገራት ንምጥንኻር ዞባዊ ስክፍታታትን ፀጥታን ንምፍታሕን ዝተራኸብሉ እዮም እቲ ብፕሬዚደንት ኢሳያስ ኣፍወርቂ ዝተኣንገደ ዋዕላ ወሰንቲ መድያት ምትሕባርን ሓበራዊ ዕላማታት ዝገልጽ ሓበራዊ መግለፂ ኣስሚዕዮም ኣብቲ ልኡኽ ግብፂ ሓላፊ ሓፈሻዊ ስልያ ግብፂ ዓባስ ካሜል እውን ተረኺቡ ከም ዝነበረ ፀብጻብ ኢጅፕት ዴይሊ የዘኻኽር መራሕቲ ሰለስቲአን ሃገራት ኣብ መንጎ ሃገራት ዘሎ ዝምድናታት ንምቁፅፃርን ምርግጋዕን ምዕቃብን መተካእታ ዘይብሉ መሰረት ምዃኖም መሰረታዊ መትከላትን መርገፂታትን ኣህጉራዊ ሕጊ ምኽባር ከም ዘድሊ ኣስሚሮምሎም እዚ ብዓብዩ ንላዕላውነት ፍጹም ምኽባር ብዝኾነ ይኹን ምስምስ ይኹን ብዝኾነ መንገዲ ኣብ ውሽጢ ኣብ ጉዳያት ዘነህዛብ ዝኾነ ይኹን ምትእታው ምቋም ከምኡውን ዞባዊ ሰላም ንምርግጋፅ ዝግበር ሓበራዊ ፃዕርታት ምድጋፍ የጠቃልል ንሽበራ
ንምምካት ንዘላቂ ልምዓት ምቹእ ሃዋህው ምፍጣር ዝብል ከም ዝኾነ ይፍለጥ እዮም ተወሳኺ እቶም መራሕቲ ንፀጥታ ንምርግጋዕን ሶማልያ ንምድጋፍ ዘሎም ተወፋይነት ገሊፆም እዮም ንሽበራ ንምምካት ሓዊሶም ንውሽጣውን ግዳማውን ብድሆታት ንምፍታሕም ትካላት መንግስቲ ሶማልን ሃገራዊ ሰራዊት ሶማልያን ምጥንኻር ከም ዘለውን ኣስሚሮም እዮም أبات مرال اللقوان أبزق لبتأمت أي عمت أي زرف أي سرق أي قبت أي انقلاوت أي لقمت فريحو أي موت أي زمو أي بعلك زيناتو أي تأمت كتعمو أي كيح قوفو أي تأمت بنفس غايت قمتو سبدو يعير بقلت أغلب حد صنبلو ملسنا أنا نسون الساخلنا وكبتن دمقتن زامت شوت بيتنا حقيفات عنقر النولاتنا لك أزا حلال المريد فولياتنا كاب معدون الشاتت لوليات براقصنا نما هجر سيول زين بقق من نفسنا اب حد نتمر سمور حدنتنا قال موصم مكينا سغا سواتيو حد زمتكلنا بري مرستو قلتي اي نخلفنينا دق ازا قدس مريت صنعاتنا ايرتراونت مالت زيو ايرتراو يانينا ايرتراونت مالت زيو ايرتراو يانينا بحكي جقنا واو نغطي لابزي ታጸገም ወይ ከዓ ናይ ጸጥታ ስግኣት ዘላ ትግራይ ለይትን ቀትርን እትዝረፈሉ ትውረረሉ ዳርጋ ዓዲ ምግልባጥ ብዝመስል መንገዲ መሬት ትግራይ በኤክስካቫተራት ጌርካ ዝግልበጠሉ ኩነታት ኢና ሪኢና መጺና ማዕድን ጥራሕ ይኾን ይልጠፈሎ በሓደ ግዜ ማዓት ማሽነሪ መጽአን ይሓርሰኦ ከፍቲ ኣጣሊ ጥሪት ልወልዖ ይስእና تو لمس معدن بكيميكال يحسب لسوتي أيسنا تحرس مريت يفحرق ما نمدو كبلا ما يخلي عبقلقل خبابيتات توم نايدق كامبانيتات صعدوا بحافشة شاينا يكون كالي صعدوا كرأي يخلوا في خبابي حزب تقاوموا خصم مع خلوا إذا ما أكلت يوم عردهم أبشر يوم غيرهم زلوا برحوق يوم تسرح زسرحوا برحقات إذن ناتا جبريو عدز وحق زلوا إذن ناتا جبريو بكيميكال عدد حد اللي زحلف زلوا كورا أزستي أرما أزست كنا دلولو سواد زمتنيو أنا أقول لهم هذا إقطامي أكبابي زقبر زلوا دللا محفري قول لهم هذا ما أخل دللا نايك كإرتراز موتون خاوز يقبل منعسين نامشو كندي نجري شرح له زخا أنا ترى حاجة خنكس معتنا من قصة أكلت حاجة حلفت تخي تعرفوا يفلتوا نحاد حلافقن أجد ما يفلتوا أيكون النسو تناي برت كت فلتوا يخم بقلت صوتيس مستأجد حلاف يلك زعل سلازي ناشفنا نمتين غير بروفيسور تبوا قريب كايها جن نمتين شفن على تقرأي سرعة بزي من الله وإيمان إنسانا سدت زلوا نمتين زي نوتك سمع سنانا فرحان عن نبر بحفشة تحقي البونت أبتكراي زلو بسفحو كم زين سمع زلنا هنا نابنا يرترا بمسجار أبز زغرب كوارنيرا اسكاب زي سمعوها for allegation that has not been proved and because the international community recognized that some part of the Eritrean border between Eritrea and Ethiopia is for Eritrea, not for Ethiopia. So it's زي دبلوماتنا بحكي أمباسادورنا إيطاليان أب إيرترا زنبرنديو بزعبة إيرترا كزارب كله تسانكشنس قبول كم زي كونه أبغى داسي جزية يخيد مهلا ودما ما سمعنا معناه تاب زبنا دونالد ترامب تزنبرنيرو قالنا قرون سوات أو محلو وجناي هوب تدحريد ما تدما كم عينت منتاليتي زلوا نتقول داينا إيرترا بغرب هزردع أنت زخون فلذي بحفشة قبل إيرترا أقدر يقبل نيرو استرجع جزء شبتي إيرترا قبل كم زجبرت جلس نجار يلا سراويتنا إيرترا أمريتنا يتقرأ يلو نو تمريت تني إيرترا توسني لازم إيرترا توسيني تخيلون إيرترا تمريت يزبل زلوا normal. I mean, of course, Italy has a special interest in dealing and collaborating with Eritrea, while other member countries maybe they don't have all this interest. But it's, in my opinion, it's myopia not to see the potential of this country, not only in terms of stability, political internal stability, but also in terms of raw materials. You have plenty of potential also in the oil sector, in the energy sector. سنتايز بلزلو منالبات كلن حقرات أوروبا كم ناي طليان أتمامتها بإيرترا يبلنن يلو كيلوان يخليلو طليان كن أبيرترا أبين ترست اللوا
بفلوي قلعتات أمنيتها سلزلا نزل نجار زين مغيار كسرح مخانا بين طليان كتفتحوا تخل شكر كم زي كونا جن أتليست نتكون تاتي كم تنسوز بلوزلو كما عينت مردات عبد منقسم تلو كلا إدما جورجيا ميلوني أبزع عمت زيادة مريضة سلزي أخول جزيا اللواء نزل بوليس زي نخطط برو سلزي زعمت زيادة وردد روح حليفة نايتي جي 7 زبال بريزنت يعني را تقعزوا أبقيساتو قلنا يكسير انتهي كون خلاب زبنا دونالد ترامب إن كان هبان زفلتي دونالد ترامب سلازي من هالبات دونالد ترامب ممكن سرح زغيليو سلازي يرترا بمن قد تليان بمن قد قبتسين قال جيرا زيادة لوبي كتقبر كتكلالوات قرات على لنا كلال كالا يدما أبزياد دقيمو تسبوق يرد زارب لا بزعبنا يتليان انفسترات كخزارب all this stuff. So why don't we come here? كمونيلو أب تعتقرتي أب قالت رايدة كونش إرترا بزح معدنات زلوايل بزح معدنات الله ندادي كالدي بزح نقرات الله سلازي تليان أبون كتساتف انترس خمس الله potential نيرترا عبك كم زخونة يزرعي من تليان مالك. Of course, this is a path that must be taken by both sides. Again, I say an Italian investor, and there are Italian investors interested, won't come here until there will be a legal framework to be sure that he can work here with the safeguard of the government. This is the next step. This is very important. بتعمل صبغ يري قاد زاربا زلب تدقاقا من زيانات بزيا ناي طليان انفسترات اللويهم دلي زلوم تقداسنا زلوم الساتهم كمصو تخينهم جن حدا نجر قد ما كنت قد نكبر لهم حقاوي فريم ورك حقاوي من قدي نايتي لايسنسز يو كلوتي بروبرتي رايت يو تخيل زغون حقاوي سنة قرب لهم خلالو من قصير يرترا دما ملو سنة كبام خلالو لك نصور زغونه حقي كاستغلهم خلالو نزين تفليتهم نزي كي تجبر زمات انفستر كل يكون نيلو حتى بيلو إذا أنت ديت غيره زمات انفستر يلا نيل ስለዚህ ትክክለኛ حق يجبر لهم بو منصر أتيهم كجبرو حجي قال سبات نا تشاينا دا خمي جرو متيوم يسرح لهم داريلكم تشاينا كالوتي تشاينا كم زنا أوروبا ناي قالوا دو ناي هيومن رايتس دو ناي قالوا دو نابلو زرب بشام يلا أنت منقص يردوي مال دخاينير منقص تشاينا كم يجر كاتم عبل سبوق يريز فل زياتهم قل سوسة 7 عامات أب متشوز نبرو سلزقونه سرحتني أتهدو 5 دو قالوا معك حتى تاتي زلهم ስለዚህ ብትክክለኛ መንገዲ ክገብሩ ክኽእሉ ኣለዎም ኣብቲ ዓዶም ብፍላይ ፓብሊክ ካምፓኒ ኮይኖም ነቲ ሓበሬታውን ዲስክሎስ ክገብርዎ ስለ ዝግደዱ ትክክለኛ መስመር ክሕዙ ክኽእሉ ኣለዎም ብኮራፕሽን እዮም ቦታ ሒዞም ገለመለ ዝብል ክስታት ብዙሕ ክመፅእ ስለ ዝኽእል እቲ መንግስቲ ሌጋል ፍሬምወርክ ክሊን ብፅቡቅ ኣፃፊፉ ክበና ክኽእል ኣለዎ ንዑ ተኸቲሎም ድማ እቶም ኢንቨስተርስ ፅቡቅ ውሽጢ ዓዲ ዘለውን ደገ ዘለውን ዝበለፀ ምክንያቱ ደገ ዘለና ኤርትራውያን ኢና كندي كمان دما أوروبيين إن أمريكان دما هنا سلزي بزمتش أكمل قدون إنفست قبر تغلق كأمريكا وهنكا كم أوروبا وهنكا إنفست قبر تغلق بوزمتش أكاد تغينه من الوقت مسارات حقا أوروبيين أمريكان كله غليهم حرق كوربوريشن جيركم حرق قبر تدليلو مخنيات كله غلي كم أوروبا وهنكا دما عندك أن أوروبيين دما بفلان دجزلو حدا كلير زخانة نإنفستر نخلو أوروبيين نوزاتنيان زخون تجيرهم زبالة كونتات كون غل تأسس قبر انترفيو جن تخيلني وش كتقبرنتي زقبر زلو سلوطنات نكلوه زي حق زي Yeah. Okay. In the international arena, of course, we supported Eritrea in many aspects. Yeah, not only now, but mostly in the past, because of this special relationship. Mr. Ambassador, on a personal note now, what personal experiences have you had with Eritrean culture and people during your time here? How has the experiences enriched your understanding of Eritrea and its people? This is the most important question for me. You know, personal خاب كم كل سبك experience نات كبير تراك كمين إيرو ساكن داي هستمغير كي تكون تاتي. This is considered by the diplomatic system a hardship posting. This means that you can, after 2 years, you can ask to go somewhere else or to go back to Italy. When we first arrived, I was a little bit concerned about the position of my wife because I have my work, but what about her? I don't know what. Then love exploded. I want to use this word, love, because we felt in love with the Eritrean people, with the people of Asmara. And of course, when we were going around the country, why? Because it is a simple life. Of course, it's not... እንታይሉ ናይ ሓቂ ዘገርም መጀመርያ ኤርትራ ሓቂ ንምዝራብ ካዚያ ፅቡቅ ጌራ ትርዳና ኣለዎ ናብ ኤርትራ ዲፕሎማት ክስደት ከሎ ከቢድ ተልእኮ እዩ ዝበሃል ኢሉ ኤርትራ ቴክኖሎጂካዊ ብዙሕ ነገራት ሕፅረታት ስለ ዘለዋ
ዕፅርታት ኣብ ግምት ምእታው ከቢድ ብድሆ እዩ ከምኡ ስለ ዝኾነ ኣብ 2 ዓመት ምቕያር ክትሓትት ትኽእል ኢኻ ኢሉ ከም ኤርትራ ተኮይኑ ስለዚ ከም ከቢድ ብድሆ ተባሂለ የመፅእ ኢሉ ግን ኣነ ኣብዚ ዓዲ ምስ መፃኹ እታ ቃል ትኽክል ክጥቀመላ ፍቕሪ ናይዚ ሃገርን ናይዚ ህዝብን ሒዙኒ ኣነን ሰበይተይን ነዚ ዓዲ እዚ ብጣዕሚ ፈቲናዮ ንሓዋሩ ሕጂ እውን ንጥልያን ክምለስ ከለኹ ዝብል ሕማቅ ክስምዓኒ ምክንያቱ ኣብዚ ብጣዕሚ ምስ ሰብ እናተመቕለልና እናተፃወትና እናሰሓቕና እናዓለልና ሰላም ከመይ ውዒልካ ዝብሉካ ከመይ ሓዲርካ ዝብሉካ ድሓይካ ዝፈልጡ እዚ ጉዳይ እዚ ኣብ ጥልያን ተመሊስና ክንረኽቦ ይኮናንቲ ቢዚ ናይ ዌስተርን ላይፍ ዝበሃል ሓደ ክናቱ ኣብ ጉድጓዱ ዝዕበጥ ከምኡ ስለ ዝኾነ ናይ ብሓቂ ኣብ ኤርትራ ፅቡቅ ዝኾነ ብድሆታት ነይሩ እዩ ዝብል ብድሆታት ነይሩ ናይ ሎጂስቲክስ ናይ ካልእ ማለት ፀገማት ኣይነበረን ክብለኩም ኣይክእልኒ ግን ኦቨርኦል ክሪኦ ከለኹ ኣብ ኤርትራ ብጣዕሚ ፅቡቅ ዝኾነ ኢዚ ላይፍ ስታይል ሴፍ ዝኾነ ሂወት ከነሕልፍ ክኢልና እናበለ ፅቡቅ ዝኾነ ምስክርነት ይዝብ ኢትስ ሪሊ ጉድ ከምዚ ዓይነት ዲፕሎማትስ ብዛዕባ ኤርትራ ፅቡቅ ንክዛረቡ ምክንያቱ ኣይ ሆፕ ካብ ልቡ እንተኮይኑ ድማ ኣብ ዝኸደ እውን ብዛዕባ ኤርትራ ዓብይ ኣስተዋፅኦ ክገብር ዝኽእል ዲፕሎማት ኮይኑ ይስምዓኒ ተስፋ ንገብር ድማ ናይ እዚኦምን ናይቲ ኩሉ ዝግበር ዘሎ ፃዕርን ኣትሊስት እቲ እገዳ ተኣልዩ እቲ ሕጊ ድማ ፀዲቑ ኢንቨስተራት ናብ ኤርትራ ዝውሕዝሉ መድረክ ንክንርኢ 2025 ናይ ኢንቨስተራት ዓመት ንክትከውን ተስፋ ይገብር ከማይ ሕልሚ ዘለኩም ኣብ ኮሜንት ሴክሽን ዓመተ ኢንቨስተራት ይግበረልና ንበል ዓመተ ሰላም ገለኒና ንበል ዓመተ ኢንቨስተራት ናይ ደገን ናይ ውሽጥን ደቂ ዓድን ካልኦት ሃገራትን ዝውሕዝሉ ዓመት ይግበረና ናበልና ናይ ሎማ ሃሳብ ዝኹዴ ላይክ ግበሩ ሰፖርት ግበሩ ናይ ወትሩ ደገፍኩም ናይ ወትሩ ከም ወትሩ ደገፍኩም ግበሩ ሰብስክራይብ ግበሩ እናበልኩም እዚኣ ኣገዳሲ ተርፊ ክገትፈኩም